ዘሎ ፍልጠት ነቲ ንሰብ ክፈልጦ ኣይክእልን እዩ። ሰባት ሲ ነቲ ሰልፍ ዝብል ንባዕሉ እንታይ እዩ፣ ሰብሲ እንታይ እዩ ስጊንጥር እዩ ዝኾኖም። ምክንያቱ ነንበይኑ ዝኾነ ኣረዳድኣ ስለ ዘሎ ማለት እዩ ብዛዕባ ሰብ። ሰብ ሚስጥር እዩ ንዓይ ክሪኦ ከለኹ፣ ሰብ ሚስጥር እዩ። ከምቲ ኣብ መዝሙር ዳዊት 139 ዝብለና፣ "መስተንክርን ድንቅን ጌርካ ፈጢርካኒ ኢኻ እሞ ከማስወካ" ይብል። ሰው ነፍሲ ወከፍ ሰብ እንታይ እዩ? ድንቂ ፍጥረት እዩ። ድንቂ እዩ። ስለዚ እዚ ክብል ጅምር ማለት ኩሉ ግዜ ንሰብ ፈጣሪ እዩ ዝፈልጦ ኢለ ዝኣምን። ካልኣይ፣ ንደቅኻ በቲ ዝግባእ ዕቢኻ ኩሉ ዝግበር ነገር ጌርካ ኣብ መወዳእታ ግን ንስኻ ብዘይትቆጻጸሮ ነገር ፋሕ ክብለካ ክእል እዩ። እዚኣ ሕጂ ኣብ ክንዲ ብፁሕ ውልድካስ ኣይትምሓል ይብሉ ኣቦታትና። ንምንታይ እዩ? ትቆጻጸሮ ንስኻ ውሱን እዩ። ኩሉ ነገር ክትገብር ትኽእል ኢኻ። ኣብ መወዳእታ ግን ኣብ ኢድ ኣምላኽ እዩ ዘሎ ማለት እዩ። እቲ ሰብ፣ እቲ ቆልዓ ናበይ ይኸይድ፣ እንታይ ምርጫ ናይ ህይወት ይወስድ ሲ፣ ኣብ መወዳእታ እንታይ እዩ? ተዓምኻ ኢኻ ትገብር ማለት እዩ። ስለዚ ዘምክሕ ነገርስ የብሉን ማለት እዩ። ኩልና ማዕረ ኢና። ኣነ ንእሽተይ ሕንጣጦ ትኹን ፍልጠት ትህልወኒ ትኾን ብዛዕባ እዚ፣ ግን ብዛዕባ ደቀይ ዘለኒ ሻቕሎትን ሓሳብን ማዕረኹም እየ፣ ወላ ሓንቲ ፍልልይ የብሉን ማለት እዩ። ስለዚ ነታ መሪሕ ጥቕስና እንታይ እያ ትብል? ንቆልዓሲ በታ ዝኸደላ መንገዲ ኣላምዶ እሞ ምስ ኣረገ ካብኣ ኣይከልግስን እዩ። ስለዚ ኣምላኽ ውሉድ ክበካ ከሎ፣ ውሉድ ህያብ ኣምላኽ እንዲ፣ ወላ ሓንቲ ትገብሮ ነገር የብልካን፣ ኮንትሪቢዩት ትገብሮ ነገር የብልካን። ምስ ተወልደ ግን ናይ ምክንኻኑ ሓላፍነት ግን ኣባኻ እዩ። ተኸናኺንካ ክትዕብዮ፣ በቲ ግቡእ መንገዲ ክትዕብዮ ግን እግዚኣብሔር ይጽበየካ እዩ ማለት እዩ። ስለዚ ንሕና እንታይ እዩ ዝብል ኣሎ? ሃዋርያ ጳውሎስ እንታይ ኢሉ? ብመንፈስ ክጽልየ ኢሉ፣ ብእምሮ ከኣ ክጽልየ ኢሉ። እንታይ ኢሉ? ምስ ኣንስትኹም ብእምሮ ንበሩ ኢሉ። ኣንደርስታንዲንግ ማለት እዩ። ስለዚ እምሮ ዝሃበካ እግዚኣብሔር ስኢሉ ይኮነን ማለት እዩ። ክጥቀመሉ እዩ። ስለዚ እንታይ ኢና ንብል ዘለና? ደቅና ክንፈልጦም ኣለና። እቲ ዝብሉና ዝዛረቡና ዘይኮነስ ብድሕሪኦም እንታይ ይኸይድ ኣሎ፣ ኣብ ርእሶም እንታይ ይኸይድ ኣሎ፣ ኣብቲ ስምዒቶም እንታይ ይኸይድ ኣሎ ሲ ርድኢትና ክዓቢ ኣለዎ። ምክንያቱ ርድኢትና ምስ ዝዓቢ ጥራይ ኢና ክንረዳዳእ ንኽእል። ብብዙሕ ምኽንያታት እንታይ እናኾኑ ክኸዱ ኣለዉ ደቅና፣ ምሳና ዘለዎም ርክብ ናላሕልሐ ጋብ እናተፈጥረ ይመጽእ ኣሎ። ስደተኛታት ኢና። ኣብዚ ተወሊዶም እዮም ዝዓብዩ ዘለዉ፣ ኣብ ካሊእ ሲስተም እዮም ዝዓብዩ ዘለዉ። ስለዚ ቋንቋ ድዩ ባህሊ ድዩ ነንበይኑ ክኸውን ይኽእል እዩ። እዚ ኸዓ ብዙሕ ሽግር ክፈጥረልካ ይኽእል እዩ ማለት እዩ። ስለዚ ሎማዓንቲ ካብቲ ዝሓለፈ ዝረኣናዮ ምስ ተወልደ ቆልዓ ስጋብ 11 ዓመት ዘሎ እንታይ ይሓልፍ መስርሕ ርኢና ነርና። እስኪ ሓንቲ ሕቶ ሓተኩም እየ። እንታይ ሒዝኩም ወፂኹም ካብ ዝሓለፈ ዝተምሃርናዮ ሲ እንታይ ሒዝኩም ወፂኹም? ዝኾነ ሰብ ምሻሎ ወለንታ ባዕሉ ኣነስ እዚ ተማሂረ እየ፣ ምክንያቱ ዝተምሃርካዮ ክትዝክሮ ድሕን ክኢልካስ ፈሊጥካ ኣለኻ ማለት እዩ። ስለዚ ሓፅር ኣቢልኩም ግን እቲ ግዜ ክጥቀመሉ መታን። ንቆልዓ ክትሃርሞ ከም ዘይብልካ ብዝተቐለለ መጠንስ ኣብ ታይም ኣውት በቲ ዕድመኦም ዝኸይድ ከምኡ ጌርካ እቲ ናህሪ ወይ እቲ ስምዒትካስ ክትቆጻጸሮ፣ ሓሪቕካ ንዑ ክትሃርሞ ዘይኮነስ ታይም ኣውት ክትብል። ምክንያቱ ክትሃርሞም እንድሕር ኮይንካስ ንዓኻ ሪኦም ጽባሕ ንግሆ ንኸይሃርሙ ተማሂሩ። ጽቡቕ፣ ጎይታ ባረኪ። ሒዛ ኣላ ማለት እዩ። ኦኬ። ስለዚ መቕጻዕቲ ሲ ሓደ ሓደ ግዜ ምረት፣ don't provoke them ኢሉ ኣሎ ሃዋርያ ጳውሎስ። ስጋብ ዝቁጥዑ፣ ስጋብ ዝሕለሉ፣ መንፈሶም ስጋብ ዝስበር ሲ ኣይትቕጻዓዮም ማለት እዩ። ምክንያቱ ውጽኢት ናይቲ ምህረምቲ እንታይ እዩ? ረዘንትመንት ምጥራይ ኣሎ። ከምኡ ኢሉ ኸዓ ናብ ካሊእ ሳዕቤናት ይመጽእ ማለት እዩ። ጎይታ ባርኪ ስለ ዝዘክርኪ ማለት እዩ። ስለዚ ክንጅምር ሎማዓንቲ እቶም ዝሓለፈ ግዜ ዝነበርኩም ዝተተማሃርናዮ ክደግሞ ይክእልን እየ ሕጂ ምስቲ ግዜ ክጎይ ስለ ዘለኒ ማለት። ሎማዓንቲ ዕድመ ንእስነት ኢና ክንርኢ። ዕድመ ንእስነት ኩልና ከም ንፈልጦ ኩልና ብኡ ሓሊፍና ኢና መብዛሕትና ኣብዚ ዘለና። ዕድመ ንእስነት ዋዒ ዘለዎ ዕድመ እዩ። ስለዚ ዕድመ ንእስነት ናይ ባዕሉ ዝኾነ ክስተያት ኣለዎ፣ ናይ ባዕሉ ዝኾነ መስርሕ ኣለዎ። እንታይ እዮም ዝብሉ፣ ኣይስ ብሬከር ዝብሉ ኣሎ። ናተይ ስቶሪ ክነግረኩም ውዕየ ነይረ ኣነ። ሄኖክ ሓወይ ኣብዚ ኣሎ። ስለዚ ምሳይ ስለ ተማሃረ ኣብ ኤሌመንተሪ ስኩል ውዒ ከም ዝነበርኩ እዩ ዝፈልጥ ምሽ? ኦራይት፣ ውዕየ ነይረ ማለት እዩ። ሕጂ ዝሒለ ጎይታ ዝሒልኒ ስለ ዝኾነ ጥራይ እዩ። ስለዚ እንታይ ይገብር፣ ኣብ ቤት ትምህርቲ ፔቴጎ ሃይ ስኩል እናተምሃርኩ ከለኹ ጨጉረይ ፓንክ ተቆምቂመ ማለት እዩ። እቲ ፓንክ ዝበሃል ስታይል ስለ ዝነበረ ሽዑኡ፣ ዓሊባበ ዲና ንብሎ? ማስ ፋሽን ኮይኑ መፂና ኣብ ዓድና እምበር ኣብ ዓድና እውን ነይሩ እዩ ማለት እዩ። ግን ፋሽን ስለ ዝነበረ ሽዑ ከምኡ ዓይነት ኣቀማቕማ ተቐምቂመ ኣትየ ናብቲ ቤት ትምህርቲ። መምህር ናይ ኬሚስትሪ መምህረይ እዛ ጨጉርኻ ተዘይቆሪፅካያ ኣይምህርን እየ ኢልኒ። ትቆርፃ ተዘይኮይኑ ካብዛ ክላስ ከውፃእካ የብለኒ። ሕጂ ንፉዕ ተማሃራይ ምዃነይ ከዓ ፈልጥ እዩ። ሕጂ ኣነ ነቲ ንእስነት ዕድመ ስለ ዘሎ ንምንታይ እየ ጨጉረይ ዝቆርፅ ማለት ሲ ብሓንጎለይ እየ ዝሓስብ፣ ብጨጉረይ ይመሃርኒ። ስለዚስ ንምንታይ ኣነ ጨጉረይ ክቆርፅ እሞ ኣብዚ ምክርኻር መፂ ማለት እዩ። ስለዚ ነፍሲ ወከፍ መዓልቲ እቲ መምህር ክመፅእ ከሎ ናይ ኬሚስትሪ ኣነ ካብ ክላስ ክወፅእ ኣለኒ፣ ጨጉረይ ከይቆርፅ እየ። ሕጂ ውሉድ ትዕብዩ ኣለኹም፣ ጨጉሪ ምቕያር፣ ምቕምቃም፣ ኣከዳድናኻ፣ ፋሽን፣ ኣመራርፅኦም ሙዚቃ፣ ዝተፈላለየ ነገር ንዓኹም ባህ ዘይብለኩም ነገር ኣሎ፣ ዘጨቃጨቀኩም ነገርስ ኣሎ ማለት እዩ። ስታይል ናቶም ኣይትፈትዎን እዮም፣ ጨጉሮም ከምኡ ኢሎም ስለ ተቐምቂሞም፣ ጨጉርኻ ተቐምቀሞ ንሱ ኸ ኣይቅምቀምን ክብል ኣብ ባእሲ ኣትዩኻ ማለት እዩ። ስለዚ እንታይ እዩ እቲ ዕድመ ንእስነት ንምንታይ ኢኻ ከምኡ ትገብር እዩ ሕጂ እቲ ሕቶ። ኣነስ ንምንታይ እየ ሕጂ ጨጉረይ ከምኡ ገይረዮ? እቲ ፋሽን ስለ ዝነበረ፣ ፒር ፕሬሸር ኣሎ፣ ኣይደንቲቲ ናተይ ኢኻ እዩ። ንሱ እዩ መለለየይ ማለት እዩ። ስለዚ ከምኣ ኢልና ተኸራኺርና ወዲእና ኢኻ ይቆረፅኳ እታ ጨጉረይ ማለት እዩ። እቲ ፅቡቕ ነገር እቶም ተምሃሮ ምስ ወፁ ካብኦም ቀዲሐ ማስክ ሰገይረ ተዳልየ ስለ ዝፀንሕ እቲ ኤግዛም ክመፅእ ከሎ ሓልፍ ነይረ። ብጥበበይ ሓሊፈ ወፅአዮ ማለት እዩ ነቲ ጉዳይ። ግን እንታይ እየ ክብል ደልየ? ዝኾነ መንእሰይ ነናቱ ዝኾነ ታሪክ ንእሽተይ ኣለዎ። ክዓቢ ከሎ ሲ ወለዱ ከም ዝግበር ብልዎ ኣነ ይገብርን እየ ክብል ንርስዖ ስለ ዝኾንና ኢና ብኸምኡ ኢና ዓቢና። ደቅና ከዓ ከምኡ ዓይነታት ባህርታት ከርእዩ ሲ ባህርያዊ ነገር እዩ። ስለዚ ንዕድመ ንእስነት ዝደፍኡ ሰለስተ ነገራት ኣለዉ። ሓደ ሆርሞን እዩ። እዚ ንስኻ ትቆፃፀሮ ነገር ኣይኮነን። እቲ ቆልዓ ኣብቲ ዕድመ ናይ ጉርዝውና ወይ ጉብዝና ምስ በፅሐ እንታይ እዩ እቲ ውሽጡ ዘሎ ሆርሞንስ ክንዛሕ ይጅምር። ሕጂ እዚ ኣምላኽ ዲዛይን ዝገበሮ ነገር ስለ ዝኾነ ክትቆፃፀሮ ይትኽእልና። ንኣብነት ደቂ ኣንስትዮ ኣብቲ ግርዝውና ዕድመ ክበፅሓ ከለዋ፣ ወርሓዊ ፅግያተን ይመፅእ፣ ኣጥባተን፣ ካሊእ ካሊእ ነገር ለውጢ ትርኢ የለን ኢኻ ማለት እዩ። ንሱ ጥራይ ዘይኮነ ግን ኣብቲ ስምዒታተን እውን ለውጥታት የርእያ እየን ማለት እዩ። ብፍላይ ከዓ ደቂ ተባዕትዮ ከዓ እቲ ቴስቶስትሮን ዝበሃል ሆርሞን፣ ንሱ ክመፅእ ከሎ እቲ ናይ ሴክሹዋል ዲዛየር ወይ ከዓ ናይ ፆታ ስምዒታት ምስኡ እዩ ዝመፅእ ማለት እዩ። እዚ ሕጂ ዝኾነ ይኹን መንእሰይ ብኡ ይሓልፍ እዩ ማለት እዩ። ኦኬ፣ ሓደ ክርዳእና ዘሎ። ካልኣይ ፅልዋ ናይ መዛኑ ወይ ከዓ ፒር ፕሬሸር ዝብልዎ ናይ መዛኑ ፕሬሸር ኣሎ። ዋላ ንስኻ ካሊእ ተበልካዮም ኣብቲ ቤት ትምህርቲ ከይዶም ዕርክቶም እንዲዮም ዝብልዎም ዝሰምዕዎ ናቶም ከዓ ይሰምዑ እዮም ማለት እዩ። ባህርያዊ ነገር እዩ። ሳልሳይ ከዓኒ እዚ ማሕበራዊ መራኸቢታት ንብሎ ወይ ሶሻል ሚድያ ንብሎ ንሱ ከዓ ናይ ባዕሉ ዝኾነ ርእሱ ዝኸኣለ ከዓ ፀቕጢ ይፈጥር እዩ ማለት እዩ፣ ፕሬሸር ይፈጥር እዩ። ምክንያቱ ኣብ ሶሻል ሚድያ እንታይ እዮም ክሪኡ ዝውዕሉ ዘለዉ? ንስኻ ክትሕልዎም ትኽእል ኢኻ፣ ብድሕሪኻ እንታይ ይገብሩ ኣለዉ? ሎሚ ግዕዘ መዓት እዩ። ዌብሳይት ከፊትካስ ግዕዘ ኣብ ፈቐድኡ ትረኽበሉ ኩነታት እዩ። ስለዚ ክትቆፃፀሮም ኣይትኽእልን ኢኻ። ስለዚ ጎበዝ ንመንገዱ ብምንታይ የንፅሃ ኢሉ ኣብ መፅሓፍ ቅዱስ መዝሙር 119:9 ከም ቃልካ ንነፍሱ ብምጥንቃቕ እዩ ማለት እዩ። ስለዚ ኣብቲ ናይ ንእስነት ዕድመ ኣነ ጎይታ ተዘይፈልጥ፣ መፅሓፍ ቅዱስ ተዘይፈልጥ ኣበይ መሃለኹ ኣይፈልጥን ማለት እዩ። ስለዚ እግዚኣብሔር እንታይ እዩ? ኣብቲ ውዒ ዕድመ እውን እንታይ ክገብረካ? ብመዓልትታት ንእስነትካ ንፈጣሪኻ ዘክሮ ዝብል ኣሎ ኣብ መክብብ ማለት እዩ። ብመዓልትታት ንእስነትካ ሓይሊ ከለካ ማለት እዩ። ኩሉ ነገር ከለካ ፀፅቡቑ በብሉፁ ንእግዚኣብሔር ክትቦ ማለት እዩ። ስለዚ፣ ብመፅሓፍ ቅዱስ ብቓል ኣምላኽ መንገዱ ከንፅህ ይኽእል እዩ ጎበዝ ይብለና ኣሎ ብዚ ማለት እዩ። ኦራይት። እዚ ተማሂርና ኢና፣ ሕልፍ ሕልፍ ክብሎ እየ። ኣዎ። የቕሬታ ምስ ናይ የቕሬታት፣ ካብቲ መጀመርታ ስለ ዘሎ እዩ እዚ። ክንደይ ካባኹም፣ ብቐዳማይ ተማሂርኩሞ እቲ ቀዳማይ ክፍሊ ትምህርቲ? ሕጂ እዚ ካልኣይኩም ወይ ከዓ እዚ መጀመርታኹም ዝኾነ ሰባት ጥራይ ኢድኩም ሓፍ ኣበሉለይ። እዚ መጀመርታኹም ዝኾነ። ኦኬ፣ ዳርጋ ፍርቂ ፍርቂ ማለት እዩ። ኦራይት፣ ሶ ኣብዚና ዘለና፣ ቅድሚ ምእታወይ ሕጂ ናብ እቲ ሆርሞን ጸቕጢ ይፈጥር እዩ፣ ፕሬሸር ይፈጥር እዩ ኢልና፣ እዚ ኣብ ውሽጢ ሰውነትካ ዝኸይድ ነገር እዩ። ደቂ ኣንስትዮ ኣብ 10፣ ኣብዚ ዓዲ እኳ ማለት እቲ ወርሓዊ ጽግያተን እውን ኣብ 10 ዕድመ ክረአ ይኽእል እዩ፣ ዝተፈላለየ ምኽንያት ማለት እዩ፣ ብምግቢ ድዩ ብኻሊእ። ደቂ ተባዕትዮ ካብ 8 ዓመት ኣይትሪኦን ኢኻ፣ ኢንቪዚብል እዩ፣ ግን ካብ 8 ዓመት ይጅምር እዩ እቲ ናይ ሆርሞን ለውጥታት፣ ግን ኣብ 13 እዮም ዝያዳ ጭሕሚ ምውፃእ ድዩ፣ ምጉርናዕ ድምፂ ድዩ፣ ካልእ ካልእ ለውጥታት ደገ ትሪኦ። ብውሽጢ ግን ዝኸይድ ነገር ኣሎ ማለት እዩ። ስለዚ እቲ ናይ ሆርሞንን ናይ ፕሬሸር ናይቲ መዛኑን እቲ ሳልሳይ ከዓ ሶሻል ሚድያ በብሓደ ክንሪኦ ኢና፣ ውሽጢ ክንኣቱ ኢና። ቅድሚ ናብኡ ምኻደይ ግን ኣተሓሳስባ ዝበሃል ነገር ኣሎ። እንታይ እዮም ዝሓስቡ? ዝሓስብዎስ እንታይ እዩ? ሕጂ ደረጃ ኣተሓሳስባ ንኣሽቱ ከለዉ ዝሓስብዎን ምስ ጎበዙ ዝሓስብዎን ነንበይኑ እዩ። ሕጂ ኣብቲ ዝዕድመ እዚ ክኣትዉ ከለዉ ኣብቲ መወዳእታ ናይ ኣተሓሳስባ ደረጃ ይኣትዉ እዮም፣ ፎርማል ቲንኪንግ ዝብልዎ ማለት እዩ። እዚ ፎርማል ቲንኪንግ እንታይ እዩ? ኢፍ ዘን ሃይፖተሲስ ማለት ሲ ሓደ መንእሰይ ሃይ ስኩል ዘሎ ሲ ድሕን ማት ተሪፉ፣ ማት ቁፅሪ ወሲዱ ድሕን ተሪፉ፣ እታ ምትራፉ ናይታ ማት ቁፅሪ ኣይኮነን ዝሓስብ። እዚኣ ፅባሕ ንጎ ንካሌጅ ኣፌክት ክትገብረና እያ። ስለዚ ኢፍ ዝን ዝብል ኣተሓሳስባ ኣሎ፣ ሃይፖቴቲካል ሓሳብ ይጅምሩ እዮም። ስለዚ ዛትስ ዋይ ኣብ ሃይ ስኩል ካልኩለስ ካልእ ካልእ ዝምህርዎ ማለት እዩ። ንሓደ ኤሌመንታሪ ተምሃራይ ካልኩለስ ምሄርካዮ ሃይፖቴሲስ ስለ ዝኾነ ክርድኦ ይክእልን እዩ ማለት እዩ። ስለዚ ብደረጃ እቲ ኣተሓሳስብኦም እዩ እቲ ትምህርቲ፣ እቲ ካሪክለም እውን ዝወፅእ ማለት እዩ። ስለዚ እቲ ኮንክሪት ዝበሃል ኣተሓሳስባ ከም ዝተደመሮ ማለት እዩ። ሓደ ተደመሮ ሓደ ክልተ እዩ፣ ኮንክሪት እዩ እዚ። እዚታት ክመሃሩ ፀኒሖም እሞ ኣብዚ ክስታይ ሚድል ስኩል ምስ ኣተዉ ካብኡ እኒኦ ዘሎ ግን ኣብቲ ፎርማል ቲንኪንግ ስለ ዝኣትዉ ደን ኣተሓሳስብኦም ይቕየር እዩ። ስለዚ መብዛሕትኡ ግዜ እንታይ እዮም ዘርእዩ? ይካትዑ እዮም። ንሕና ኣስተውዒልኩም ብሎም 12 ንላዕሊ ዘሎ ዕድመ ምክታዕ ይጀምሩ ማለት እዩ ምሳኻ። ምክንያቱ ንክካትዑኻ ዓቕሚ ኣለዎም፣ ኣተሓሳስብኦም ማለት እዩ፣ የፍቅደሎም እዩ። ግን እቲ ፀገም እንታይ እዩ? ሓደ መንእሰይ ኮፍ ኢልካ ኣዛሪብካዮ ኩሉ ነውሪ ምዃኑ ክነግረካ ክእል እዩ። ኣልኮሆል ምስታይ ነውሪ እዩ፣ ቅድሚ መርዓ ዝግበር ሴክስ ነውሪ እዩ ኢሉ ክረዳዳእካ ክእል እዩ። ካባኻ ንላዕሊ እውን ኣርቲኩሌት ክኾን ይኽእል እዩ ከምኡ። ከይዱ ግን ክገብራ ክእል እዩ። እሱ እቲ ፀገም ሕጂ። ምሳኻ ዝዛረቦ ዘረባን ከይዱ ኣብ ከም ዝበልናዮ ፀቕጥታት ምስ መፆ ዝገብሮ ስራሕን ንበይኑ እዩ። ስለዚ ንምንታይ እዩ ከምኡ ዝኸውን ኢልካ ክትሓትት ኣለካ። ምክንያቱ ብርድኢት ደረጃ ኮፍ ኢልካ ከተዘራርቦ ከለካ ተረዲእዎ ኣሎ። እቲ ኮንሲኮንስ ተረዲእዎ ኣሎ፣ ምሳኻ ኮይኑ ተዛሪብዎ ኣሎ። ግን ነታ ኣይገብራን እየ ዝበላ ከይዱ ገብራ። ዳሕራይ ንስኻ እንታይ ኢኻ ትኸውን? ዘይተጸበኻይ ነገር ስለ ድብኡ ዳብሎ ምሽ ዱብ ስለ ዝብለካ ኣብ ክሳይ ትኣቱ ማለት እዩ። ስለዚ ኣተሓሳስብኦም ክልተ ነገር እዩ ዝዝውር ኣተሓሳስባና ኣብ እምሮና ድሕሪ ርኢናዮ። ስለዚ እዚ ቅድሚት ትርእይዎ ዘለኹም እዚ ፕሪፍሮንታል ኮርቴክስ ዝብልዎ ማለት እዩ። እዚ ነቲ ንስኻ ፕላን ንክትገብር፣ ውሳኔታት ንክትውስን ዝሕግዘካ ክፋል ናይ ኣእምሮ እዩ ማለት እዩ። ስለዚ ኩሉ ነገራት ኣብዚ ተኻይዱ ከምዚ ጥጅእ ውሰድዎ ማለት እዩ። ዝኾነ ጥጅእ ኣብዚ ግን ዝጽሞቕ ዝውስን እንታይ እዩ? ጥቕሚ ዘሎ ሓንጎልካ ንሱ እዩ ዝውስኖ ንዝኾነ ነገር ማለት እዩ። ስለዚ ኣብዚ ደሲሽን ሜኪንግ ስለ ዝኾነ እዛ ንእሽተይ ኣብዚ ትሪኣ ዘለኹም ትሕቲ ትንሓኩም ትርከብ እያ ማለት እዩ፣ ብውሽጢ ማለት እዩ። ኣሜግዴላ ትበሃል ክንዲ ዓተር እያ ትኸውን፣ ንእሽተይ እያ፣ ግን ኣላርም ሲስተም እያ። እዚኣ ናይ ኢሞሽን ስራሕ እያ ትሰርሕ። ሕጂ እቲ ሆርሞን ምቅያራት ስለ ዘሎ እዚኣ ከዓ ኣብ ጥቓኣ ብምሉእ ዘሎ ዝኾነ ንኸምኡ ብቐሊሉ ትጽሎ ስለ ዝኾነ እንታይ ትገብሮ? ነዚ ፕሪፍሮንታል ኮርቴክስ ኦቨርዌልም ትገብሮ ማለት እዩ። ስለዚ ጽቡቕ ሓሲቡ ከይዱ ክንሱ እንታይ እዩ ዝስዕሮ? ኢሞሽን ዝስዕሮ። ሕጂ ብዝኾነ ዝወስድዎ ስጉምቲ ብስምዒቶም ተደፊኦም እዮም ዝወስድዎ። ምስ ወሰድዎ ከዓ የጣዕሶም ማለት እዩ። ኢልካዮም፣ ግደፍ ኢልካዮም ከይድካ እታ ጌጋ ገብርዋ ምስ ገበርዋ ከዓ ተመሊሶም ርግእ ምስ በሉ እቲ ኢሞሽን ምስ ወረደ ማለት እዩ፣ ናብ ጣዕሳ ኣትዉ እዮም። ሕጂ ተተሓሳስባ ኣሎ፣ ግን እንታይ ዝገብር? እዚ ስዕሮ ማለት እዩ። እዚ ኣሜግዴላ ይስዕሮ። እዚ ንመንእሰያት ጥራይ ኣይኮነን፣ ንዓበይቲ እውን ከምኡ ገብር እዩ ማለት እዩ። ሓደ ሓደ ግዜ ነቲ ናትካ ኣተሓሳስባ ስዒሩ በቲ ስምዒትካ ትውስን እሞ ሓሪቕካ ትዛረብ፣ ዳሕራይ እንታይ ትኸውን? ትጠዓስ ማለት እዩ። ኣብ ዓበይቲ እውን ኣሎ ማለት እዩ። ግን ዓበይቲ እንታይ ጽቡቕ መሲኩም? እቲ ፕሪፍሮንታል ኮርቴክስ እንታይ እዩ? ማቹር እናኾደ ስለ ዝኸይድ ናይ ምቁጽጻሩ ዓቕሚ ኣለካ ማለት እዩ። መንእሰይ ግን ናይ ምቁጽጻሩ ዓቕሚ እውን የብሉን። ስለዚ እዚ ክርዳእና ኣለዎ። ኣተሓሳስብኦም እውን ገና እንታይ እዩ? ኣብ ብስለት ደረጃ ኣይበጽሐን። ኣብ ብስለት ደረጃ ስለ ዘይበጽሐ ጌጋታት ክገብሩ ከለዉ ካብ ስምዒቶም ደፊእዎም ወይ ኣዕሩኽቶም ደፊኦሞም፣ ዳሕራይ ከዓ መንእሰያት ሰንሴሽን ሲኪን ይፈትዉ እዮም። ኣድቨንቸር ዝኾነ ነገር፣ ሓድሽ ነገር ምፍታን፣ ሓድሽ ነገር ህሩ ኢልካ ምእታው፣ እዚታት ኩሉ እዚ ስለ ዝደፍኦም እዩ፣ እዚ ናይ ስምዒት ክስታይ ማለት እዩ። እቲ ዕድመ ንእስነት ጽልዋ መዛኑ ዝበልና ኣይትታለሉ፣ ሕማቕ ዕርክነት ንጽቡቕ ልማድ የጥፍኦ ኢሉ ይብልና ኣሎ ኣብ ቀዳማይ ቆሮንጦስ 15:33። ስለዚ እንታይ እዩ? ምስለ ሁሪ ሁሪ ምስለ ጠዋይ ጠዊ ማለት እዩ መጽሓፍ ቅዱስ። ምስቲ ሁሪ ሁሪ ትኸውን ኢሉ፣ ምስቲ ጠዋይ ጠዋይ ትኸውን ማለት እዩ። ስለዚ ንሕና መብዛሕትኡ ግዜ ንሕና ኣዕሩኽቲ ኣይንመርጸሎምን ኢና። ንደቅኻ ሲ ኣዕሩኽቲ ክትመርጸሎም ኣይትኽእልን ኢኻ፣ ብጣዕሚ ከቢድ ነገር እዩ ማለት እዩ። ስለዚ ንስኻ ተማቻችእ ትኽእል ኢኻ፣ ባይታ ክትፈጥረሎም ትኽእል ኢኻ፣ ከተቀራርቦም ትኽእል ኢኻ። መን ምስ መን መሓዛ ይኸውን ወይ ኣዕሩኽ ክኸውን ግን ኣብኦም እዩ ዝውሰን። ስለዚ እንታይ ይመጽእ? ሓደ ሓደ ግዜ ጥዑያት ኣዕሩኽ፣ ጥዑያት መሓዙት ሒዞም ትምህርቲ ዝፈትዉ፣ ስነ ስርዓት ዘለዎም እንታይ ይኾኑ? ብኡ መጠን ከኣ እቲ መጻኢኦም ጽቡቕ ይኸውን ማለት እዩ። ኣጋጣሚ ኮይኑ ግን እንታይ ኣሎ? ሓደ ሓደ ግዜ ሕማቕ ዕርክነት ከኣ ኣሎ። ንሶም ንምንታይ እዮም ሕጂ ንኣብነት ሓደ ቆልዓ ዲሰንት ከሎ ኩሉ ነገራቱ ምስ ሕማቕ ንምንታይ እዩ ምስ ካብኡ ፍልይ ብዝበሉ መንገዲ ዝመሓዞ ዝብል ኣሎ። ሕጂ ኣብ ሚድል ስኩል ኤንድ ሃይ ስኩል፣ ብፍላይ ኣብ ሃይ ስኩል ክልተ ዓይነት ምሕዝነት ኣሎ ዝምስርትዎ ማለት እዩ። እቲ ሓደ ክሊክ ይብልዎ፣ which is ኣርባዕተ ወይ ሓሙሽተ ሰባት ብሓንሳብ ዝኾኑ ማለት እዩ። እቲ ሓደ ከዓ ግሩፕ ይብልዎ። ስለዚ ኣብ ሃይ ስኩል ኩሉ ሻዕ እንታይ እዩ? ግሩፕ ኣይደንቲቲ ኣሎ። ኣብቲ ግሩፕ ኣይደንቲቲ ሕጂ ሉዝ ዝኾነ ሪሌሽንሺፕ ዘለዎም ዘራኽቦም ነገር ኣሎ፣ ግን ሉዝ እዩ፣ ዕሩኽ ኣይኮኑን። እቶም ሓሙሽተ ኣርባዕተ ግን ተኽትንፋስ ዕሩኽ እዮም ማለት እዩ። ሕጂ እንተ ደኣ እቲ ቆልዓ ኢኒሼት ገይሮሞ፣ ንኣብነት ሓደ ግሩፕ ኣሎ፣ እዞም ግሩፕ እዚኦም መስተ ሰትዩ፣ ድራግ፣ ፓሪ ይኸዱ፣ ኩሉ ነገር ድሕን ኮይኑ፣ ነቲ ቆልዓ ታርጌት ገይሮም ድሕን ሓንሳብ ኣብኡ እትዮሞ፣ ኣብቲ ናቶም ሰርክል ማለት እዩ፣ እቲ ቆልዓ እንታይ ዝኸውን? ናቶም እናሓዘ እዩ ዝኸይድ። ሕጂ እንታይ ዝብልዎ ኣሎ? ኢኒሼት ምግባር ኣሎ፣ ዳሕራይ ከዓ ናብቲ ግሩፕ ምእታው ኣሎ ማለት እዩ። ስለዚ ዋላ ዘይደለኻዮ ከለኻ ብትምህርቲ ትራኸብ ኢኻ፣ ብዝተፈላለየ መንገዲ ክትራኸብ ከለኻ ናብ ከምዚ ክእትውኻ ይኽእሉ እዮም ማለት እዩ። ስለዚ እዚ ክርዳእና ኣለዎ፣ ምክንያቱ እዚ ፒር ፕሬሸር እዩ ማለት እዩ። ናይ መዛና ጸቕጢ ብጣዕሚ ከቢድ እዩ ኣብ ንእስነት፣ ምክንያቱ ካባኻ ካብ ወለዶም ንዕሩኽቶም እዮም ዝሰምዑ። ስለዚ እንታይ ይመጽእ? እቲ ዝዓበየ ኮንፍሊክት ይመጽእ ማለት እዩ። ንስኻ ኣይትኺድ ክትብል፣ ንሶም ክኸዱ ምውጣጥ ይመጽእ ማለት እዩ። ውሉድ ምስ ወላዲ ዘለዎ ርክብ ኣብ ዘላሕልሓሉ ጽልዋ መዛኑ ኸ እንታይ ይገብር? ይዓቢ ማለት እዩ። ክጥንቀቕ ዘለካ ሕጂ እንታይ እዩ? እንተ ደፊእኻዮም ወይ ንስኻ 10 ግዜ ትውጻእ፣ ምስዞም ኣይትራኸብ ገለ ተልካዮም፣ ናትካ ኣንጻር እዮም ዝገብሩ። ምክንያቱ መንእሰይ ብተፈጥሮ እንታይ እዩ? ረበል እዩ። ሬዚስት ትገብር። ምክንያቱ እቶም ኣዕሩኽቲ እንታይ እዮም ኢሎም ዝብልዎ ዘለዉ? መሰልካ ኣይትፈልጥን ዲኻ፣ ብፍላይ ኣብዚ ዓዲ ማለት እዩ። ከመይ ኢሎም ወለድኻ ይእዝዙኻ፣ ከመይ ኢሎም ከምዚ ዶ እብልዎም እዮም ብድሕሪት ማለት እዩ። ሕጂ ናቶም ንኽሰምዑ እዮም ዝቆሎም። ብፍላይ ከዓ ንስኻ ተጠንቂቕካ፣ ሰንሲቲቭ ምዃኑ ተረዲእካስ ተጠንቂቕካ ተዘይሒዝካዮ፣ ምስኦም ባእሲ እንተፈጢርካ ካባኻ ክሃድሙ እዮም ማለት እዩ። ስለዚ እቲ ሽግሮም ክንዲ ንዓኻ ዝነግሩኻ ንዕሩኽቶም ይነግርዎም። ዕሩኽቶም ዝበልዎም ከዓ ኦረዲ ኣብ ርእሶም ሒዞም ኣለዉ፣ ብኡ ኣሚኖም ይኸዱ። ሕጂ እዚ ኣሸጋሪ ዕድመ እዩ። ፒር ፕሬሸር ብጣዕሚ ካብቲ ከቢድ ዝገብሮ ማለት እዩ ብዚ ዓዲ። ስለዚ ኩሉ ግዜ ምጥንቃቕ ከድሊ እዩ። ሓደ ንምንታይ ኢኻ ትጥንቀቕ? ንቆልዑትካ ሕጂ ጎቢዞም እዮም ንብለና፣ ኣተሓሳስብኦምን እንካን ሃባን ክብሉ ይኽእሉ እዮም። ኮፍ ኢሎም ምሳኻ እዚ ኣተሓሳስቦም የፍቅደሎም እዮም እንካን ሃባን ክብሉ ማለት እዩ። እቲ ናቶም ሓሳብ ስምዓዮ፣ ዋላ ኣይትቐበሎም። ምክንያቱ እታ ዝዓበየት ንስኻ ክትረኽባ ትኽእል ኣብዛ እዋን እዚኣ እንታይ እያ? ኦፕን ኮሚኒኬሽን ማለት እዩ። እቲ ውሽጦም ዘሎስ ክነግሩኻ እንተ ደኣ ዝኽእሉ ኮይኖም እዮም። ንሳ ድሕን ሚስ ጌርካያ እንታይ እያ? ኣብ ውሽጦም እንታይ ይኸይድ ኣሎ ኣይትፈልጥን ኢኻ። ክትቆጻጸሮ ኣይትኽእልን ኢኻ። ኣብ መወዳእታ ግን እንታይ ይገብሩ? መስመሮም እናሰሓቱ ይኸዱ። ስለዚ እሂን ምሂን ኣዝዩ ኣገዳሲ እዩ። ኮፍ ኢልካ ከተዛርቦም፣ ዋላ ኣይትቐበሎ፣ እቲ ሓሳቦም ኣይትቐበሎ፣ ግን ክሰምዖም ኣለካ። ስለዚ እዚ ልቦም ክዓጹልካ የብሎምን ማለት እዩ። ልቦም ተዓጽዮም ነቶም ዕሩኽቶም እዮም ልቦም ከፊቶም ዘለዉ። ስለዚ ካብ ኣብ ባእሲ ትኣቱ፣ ኣብ እንካን ሃባን ኣሚንካ ምስ ደቅኻ ኣብ ምርድዳእ ንኽትኣቱ ዕድል ክትኸፍት ኣለካ። ዳሕራይ ዓበይቲ ነገራት ኣለዉ ዘባእሰካ። እንታይ ኢልና ነርና መጀመርታ? ኣምላኽ ክፈጥር ከሎ ንኣዳምሲ ገነት ፈጢሩሉ እሞ ደረት ገይሩሉ ማለት እዩ። ሓርነት ምስ ደረት እዩ ማለት እዩ ኩሉ ሻዕ። ሓርነት እንተ ደኣ ዘየላ ኮይና ባእሲ ኣላ። ሕጂ እቲ ሓርነት እታ እታ ናጽነት ምሃብ ጽቡቕ እዩ፣ ግን ደረት ከኣ ክህልወካ ኣሎ፣ ስትራክቸር ክህልወካ ኣሎ። ሕጂ ኣበይ ኢኻ እንታይ ትዛረብ፣ እንታይ ምስ ሰጎሩ ኢኻ ደው ክተብሎም ዘለካ ክትፈልጥ ኣለካ። እምበር ቆሎ ጥጥቆ ማለት እዩ። መዓልቲ ከምዚ ጌርካ፣ እዚ ክዳን ጌርካ፣ እዚ ኢልካ፣ መኛ ክትብሎም ድሕን ኮንካ፣ እቲ ናጽነቶም ትሕድጎም ዘለኻ ኮይኑ ስለ ዝስምዖም ዘሎ እንታይ እዮም ዝገብሩ? ሬዚስታንስ የሕድሩ ማለት እዩ። ረዘንትመንት የሕድሩ። ስለዚ እታ ናጽነት ኣብታ ክቢ ናይታ ደረት ናትካ ተድልዮም ምዃና ክትኣምን ኣለካ። ሕጂ እዚ ኩሉ ንምንታይ እዩ ዝመጽእ ድሕን ኢልና ግን እቲ ሆርሞን ኢልና ኣለና፣ ፒር ፕሬሸር ኢልና ኣለና፣ ኣይደንቲቲ ዳሕራይ ክንመጾ ኢና። ሓንቲ ነገር ክትርድዋ ኣለኩም። ስጋብ ሕጂ፣ ስጋብ 11 ዓመት ዘሎ፣ ዋላ ስጋብ 10 ዓመት ዘሎ እንታይ እዩ? ቆልዓ ዝበልካዮ እዩ ዝገብር። መብዛሕትኦም ቆልዑት ማለት በቲ ናትካ እዮም ዝኸዱ። ንስኻ ፉል ኮንትሮል ኣለካ ማለት። ምክንያቱስ እንታይ እዮም ክገብሩ? ሓንቲ ዝገብርዎ ነገራት የብለን። ሕጂ ግን ይቕየሩ እዮም ዘለዉ። እንታይ እዮም ዝገብሩ ዘለዉ? ክካትዑኻ ከለዉ፣ እቲ ምክታዕ ንሶም እንታይ እዮም? ኣነ ናይ ርእሰይ ዝኸኣልኩ እየ እዮም ዝብሉኻ ዘለዉ። ዲፈረንሽት እዮም ዝገብሩ ዘለዉ ማለት እዩ። ስለዚ ለውጢ ክመጽእ፣ ዝኾነ ይኹን ለውጢ ከኣኒ ብጎንጺ እዩ ዝመጽእ ለውጢ። ብሰላም ኣይመጽእን እዩ። ዝኾነ ይኹን ለውጢ ክመጽእ ከሎ ጎንጺ ኣለዎ። ምክንያቱ ኣነ ኣነ እየ፣ this is my life ክብሉኻ ወይ ከምዚ ዓይነት መርዛም ዘረባታት ኣብ እዝንኻ ከስምዑኻ ባህርያዊ ነገራት እዩ ማለት እዩ። ስለዚ ዝካትዑኻ ዘለዉ ንዓኻ ጸሊኦምኻ ወይ ንዓኻ ዲስሪስፔክት ከርእዩኻ ዘይኮነ፣ ነብሶም ኣይደንቲቲኦም ክፈልጡ፣ ንሶም ካባኻ ይፍለዩ ምህላዎም፣ ኢንዲፐንደንት ማለት ክኾኑ ደልዩ ከም ዘለዉ ክርድኣና ኣለዎ ማለት እዩ። ስለዚ ንኸምዚ ድሕን ተረዲእና እንታይ እዩ ኣብ ኢንካን ሃባን ክንኣቱ ንኽእል ኢና ማለት እዩ። ካልኣይ፣ ኣርጊመንት እንተ ደኣ ምንዕዓቕ ዘይብሉ፣ ጸርፊ ዘይብሉ ገለ ኮይኑ ኣርጊመንት ሕማቕ ነገር ኣይኮነን። ምክንያቱ ምሳኻ ተዘይለማሚዶም ኣብ ገዛ፣ ኣብ ደገ ከመይ ገይሮም እዮም ነብሶም ዲፈንድ ክገብሩ ማለት እዩ። ስለዚ ክለማመዱ ኣለዎም ነብሶም ሲ። ኣነ እዛ ዝበልካኒ መብዛሕትኡ ግዜ እውን ንሶም እዮም ልክዕ ኮይኖም ዝጸንሑ ማለት እዩ። በቲ ንስኻ ትቆጽዖም እሞ ዳሕራይ ተረኣኻያ እታ ነገር ግን፣ ንስኻ ጌጋ ኮይንካ ትጸንሕ መብዛሕትኡ ግዜ ማለት እዩ። ስለዚ ኣርጊዩ ምግባሮም ንናቶም ራይት፣ ንናቶም መሰል፣ ትማሊ ከምዚ ጌርካ ወይ ቀጺዕካኒ ወይ ከምዚ ጌርካኒ ግን ሮንግ እዩ ነይሩ ተኢሎምኻ ኮፍ በል። ድሕን ጌጋ ምዃንካ ድሕን ኣሚንካ ኸኣ ኣድሚት ኢት። ኣድሚት ኢት። ኣብ ቅድሚኦም ሲ፣ ኦኬ፣ ትማሊ ተጋግየ እየ ከምዚ ኢለካ ኢልካ ኣድሚት ግበሮ። ምኽንያቱ እንታይ ኢኻ ትምህሮም ዘለኻ? ጽባሕ ንግሆ ኣብ ስራሕ ክኸዱ እዮም፣ ኣብ ስራሕ ዓለም ክኸዱ እዮም። ጽባሕ ንግሆ ኣብ ትምህርቲ ክኸዱ እዮም። ምስ ሰባት ኢንተራክት ክገብሩ ክኽእሉ ኣለዎም፣ ነብሶም ክከላኸሉ ክኽእሉ ኣለዎም። ሶሪ ዝበሃል ድሕን ኮይኑ፣ ጌጋ ተኾይኑ ኸኣ ክመሃሩ ክኽእሉ ኣለዎም። ስለዚ ንስኻ ሞዴል ስለ ዝኾንካ ካባኻ ብዙሕ ነገር ይመሃሩ። ስለዚ ኣርጊመንት ሲ እንተ ደኣ ከምዚ ምንዓቕ ዘይብሉ፣ ዲስሪስፔክት ዝገብሩኻ ተዘይኮይኖም ጸገም የብሉን ማለት እዩ። ስለዚ ኣብ ትኽእለሉ ግዜ ክትመክርን ክትምዕድን፣ ኣብ ዘድሊ ግዜ ግን ክትገድሕን ሓላፍነት ወላዲ እዩ። ሕጂ እንታይ እዩ? ኣብቲ ዘድሊ ግዜ ካውንስል ኢኻ ትገብሮም። ብፍላይ ካብ 12 ንላዕሊ ኢና ንብል ዘለና። እቲ ዝሓይሽ መንገዲ እንታይ እዩ? ካውንስል ምግባር እዩ። ኣብቲ መስመር ክስሕቱ ከለዉ ግን እንታይ ክትገብር ኣለካ? ክትገንሕን ክትቐጽዕን መሰልካ እዩ። እዚኣ መሰል እዚኣ ዕሽሽ ክትብላ የብልካን። ምኽንያቱ ዝወለድካዮም ኣዕሩኽትኻ ኣይኮኑን። ስለዚ you have to draw the line ማለት እዩ። ኣብቲ ዝበዝሐ መዓልታዊ ትገብሮ ኢንተራክሽን ካውንስሊንግ፣ ትመኽሮም፣ ትምዕዶም። ሓደ ሓደ ግዜ እውን ጌጋ ተገበሩ፣ በቲ ጌጋ ክመሃሩ ዕድል ትኸፍተሎም። ምኽንያቱ ኣብ ገዛኻ ከለዉ ጌጋ ገይሮም ተዘይተማሂሮም፣ ኣብ ደገ ከኣ ዝዓበየ ጌጋ ኮይኑ ክመጽእ ማለት እዩ። ስለዚ ግን መስመር ክስሕቱ ከለዉ ግን፣ ዘይተፍቅደሎም ነገራት ክገብሩ ከለዉ ግን እንታይ ክትገብሮም ኣለካ? ክትገንሕን ክትቐጽዕን ኣለካ። ካብ ወለዲ ሸለል ክንብሎም ዘይብልና ነገራት ኣለዉ። እንታይ እዩ ካብቶም ሸለል ክንብሎም ዘይብልና? ሓደ፣ ደቅና ካብ ትምህርቲ ምስ ወጹ ናበይ ይኸዱ ክንፈልጥ ኣለና። ንዕኦም እዚኣ ነቓዕ እያ። ትምህርቲ ውዒሎም ብድሕሪኡ ፕሮጀክት ኣለና ክብሉኻ ክእሉ እዮም፣ ዝተፈላለየ ነገራት ነሳ ክጥቀሙላ ክእሉ እዮም፣ ንኻሊእ ነገራት ማለት እዩ፣ ንኻሊእ ረብሓታት ክጥቀሙላ ክእሉ እዮም። ሕጂ ካብ ትምህርቲ ምስ ወጹስ ኣበይ ይኸዱ? ኣቓልቦኦም ክትገብር ኣለካ። ተዘይኮይኑ ድሕን ገዲፍካዮም ኣበይ ይውዕሉ ኣለዉ፣ ምስ መን ይውዕሉ ኣለዉ ክትፈልጥ ኣይትኽእልን ኢኻ ማለት እዩ። ስለዚ ክትከታተሎም ኣለካ። ምስ መን ዕርክነት ይምስርቱ ክትፈልጥ መሰልካ እዩ። እንዳ መን ይኸዱ ኣለዉ፣ እንዳ መን ይውዕሉ ኣለዉ ክትፈልጥ መሰልካ እዩ ማለት እዩ። ድሕሪ ባይታ ናይቶም ዕርክቶም ዝገብርዎም ዘለዉ ድሕሪ ባይታኦም እንታይ እዩ? ሓደ ሓደ ግዜ ኣብቲ ገዛ ከዱ፣ እንዳ ሰብ ክኸዱ ይኽእሉ እዮም። እቲ ገዛ ዲስፋንክሽናል ዝኾነ ገዛ ድሕን ኮይኑ እንታይ ክኸውን እዩ? ሳዕቤን ኣለዎ ማለት። ስለዚ ናይቶም ዕርክቶም ጥራይ ዘይኮነስ ድሕሪ ባይታ ናይ ስድርኦም እውን ክትፈልጥ መሰልካ እዩ። ማሕበራዊ መራኸቢታት፣ ሶሻል ሚድያ፣ እዚ ዳሕራይ ክንመጾ ኢና። ክትከታተሎም ኣለካ። ምኽንያቱ ኣብ ገዛ እንተሓለኻዮም ኣብ ሶሻል ሚድያ ብዙሕ ነገራት ክርእዩን ብዙሕ ውዕሉን ነገራትን ክርእዩን ብደቂቕ ክንኣትዎ ኢና ንዑ ማለት እዩ። ንጹር ዝኾነ ክጥሕስዎ ዘይብሎም ሕጋታት ከኣ ኣቐምጥ። ቢ ኮንሲስተንት ማለት እዩ። እተን ዝሓንጸጽካየን ሕንጻጻት ንሕን ሓሊፎም ዕጣይ ምጣጣይ ኣይትግበር። ኩሉ ግዜ ከምትን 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 ክብሉኻ ክእሉ እንድዮም። ብብዙሕ ነገራት እዮም መጺኦም። ግን እታ ተገድስ እንታይ እያ? እታ ዝሓንጸጽካያ ሕንጻጽ፣ እታ ዘቐመጥካያ ስትራክቸር፣ ንኣብነት ሰዓት 6 ከርፊው ድሕን ኮይኑ ወይ ፍርቂ ለይቲ ድሕን ኮይኑ፣ ከም ገዛኻ ማለት እዩ። ሕልፍ ተኢሎም፣ there is no excuse፣ ኮንሲኮንስ ክመጽእ ኣለዎ ማለት እዩ። ስለዚ እትገብሮ ባውንድሪ ወይ ከዓ እቲ ደረት ክትሕልዎ ኣለካ። እንተዘይሓሊኻ እንታይ እዩ ዝኸውን? ኮንሲስተንት እንተዘይኮንካ ክንዕቑኻ እዮም ዝጅምሩ ማለት እዩ። ስለዚ ኩሉ ነገር ብምንታይ ይሰርሕ? ደረት ትገብር፣ ካብኣ ተሓሊፎም ከዓ ኮንሲኮንስ ክህሉ ኣለዎ ማለት እዩ። ስለዚ ናብ ሶሻል ሚድያ ንምጻእ ሕጂ። ሶሻል ሚድያ ብሓደ ኣለና ዶ? እወ፣ ብቐዳማይ ኣነ ና ኢንተራክሽን እናገበርኩ ሰባት እናሓተትኹም እየ ዝምህር ኣብ ትምህርቲ። ኣብዚ ግን ምስቲ ግዜ ክኸይድ ስለ ዝደለኹ እየ ማለት እዩ፣ ግዜ ከይወስድ። ዳሕራይ ንሕቶን መልስን ዳሕራይ ዕድል ክህብ እየ። ስለዚ ተጽሒፍኩም ጽቡቕ እዩ፣ ትሕቶኹም እናጸሓፍኩም ተኸይድኩም ማለት እዩ። ሶሻል ሚድያ፣ ሶሻል ሚድያ ክንብል ከለና ዝኾነ ኢንተርኔት ዝጥቀም ናይ ማሕበራዊ መራኻኸቢታት ማለት እዩ። እዚ ሕጂ ከም ቃንጤሻ መዓልቲ መዓልቲ ዝቀያየር እዩ። እዚ ኣፕስ መዓልቲ መዓልቲ ዝቕየር ነገር እዩ። ንስኻ ኣይኮንካ ናብዚ ዘይተወለድካስ ስፒድ ኣለዎ ማለት እየ ክብለኩም ደልየ። ሕጂ ኣብዚአን ስኢለ፣ ትዊተር፣ ፌስቡክ እዚኣቶም ንፈልጥ ንኸውን፣ ማእለያ ዘይብሉ ነገራት ከዓ ንሳቶም ዝከታተሉ እቶም ቆልዑት ከዓ እቶም መንእሰያት ኣለዉ። ስለዚ ሶሻል ሚድያ ክንብል ከለና ሰባት ተኣኪቦም ዝራኸብሉ፣ ብፍላይ ከዓ ዋይፋይ ኢንተርኔት ተጠቂሞም ዝራኸብሉ ሚድያታት ማለት እዩ። ስለዚ ንሕምባበ ቴክኖሎጂ ክንዓግት ደው ክነብሎ ይንኽእል ኢና፣ እሱ ክቕጽል እዩ። ንሕና እንታይ ኢና ክንገብር ዘለና እዩ እቲ ሕቶ። ምኽንያቱ እታ ዓለም እናተጠቕለለት እናተጠቕለለት ናብ ክሳይ ኣትያ፣ ናብ ቴክኖሎጂ ኣትያ ማለት እዩ። እቲ ግዜ ከዓ ናይ ሓበሬታን ናይ ቴክኖሎጂን ግዜ ስለ ዝኾነ ደው ክነብሎ ይንኽእል ኢና ማለት እዩ። ስለዚ ደቅና ብኸመይ መገዲ እዮም ነዚ ዝከታተልዎ ዘለዉ ክንፈልጥ ሓላፍነትና እዩ ማለት እዩ። መና ዘይትፈልጦ ተኮይንካ ክትከታተሎ ኣይትኽእልን ኢኻ፣ ክትሕልዎ ኣይትኽእልን ኢኻ። ምፍላጥ ሕጂ ክትዕቢ ኣለካ ማለት እዩ። ማሕበራዊ ርክብ ወይ ከዓ ሶሻል ሚድያ ዝበሃል ምስ ወልፊ ብኸመይ ይተሓዝ? ወልፊ እዩ። ልክዕ ከምዚ ቆልዓኻ ካብ ኣልኮላዊ መስተ ድዩ፣ ካብ ሽጋራ ድዩ፣ ካብ እዚ ዕፀ ፋርስ ድዩ ገለ ክትክልክሎም ክሳይ ትገብር፣ ወልፊ ከይሒዞም። ሶሻል ሚድያ ከዓ ወልፊ እዩ። ስለዚ ነዚ ከመይ ገይሮም ስምዒት ይቆጻጸሩ ናይ ሰብ፣ ከመይ ገይሮም ሰብ ባህሪ ይቆጻጸሩ ኣጽኒዖም ብመጽናዕቲ እዮም ዲዛይን ገይሮሞ ማለት እዩ። ስቲቭ ጃብ ዝበሃል እዚ ናይ ኣይፎን ዲዛይነር፣ ከምኡ እውን ማርክ ማለት እዩ ናይ ፌስቡክ ዝጀመሮ CEO፣ ደቆም ኣብ ሶሻል ሚድያ ዝተወሰነ ሰዓት ጥራይ እዮም ዘፍቅዱሎም። ዝገርም ነገር እዩ እኮ። ዲዛይን ገይሮም ሰብ ኣብኡ ይውዕል ኣሎ፣ ደቂ ካልኦት ኣብኡ ይውዕሉ ኣሎ፣ ንሳቶም ግን ደቆም ካብ ዘንበብክዎ ማለት እዩ፣ ደቆም ዝተወሰነ፣ ምኽንያቱ ናቱ ሳዕቤን ስለ ዝፈልጡ ማለት እዩ። ስለዚ ከመይ ገይሮም እዮም ንሰብ ስምዒቱ ዝሕዝዎ፣ ሁክ ዝገብርዎ ማለት እዩ። ኩሉ ነገር ብመጽናዕቲ ተኻይዱ ዝኸደ እዩ። ሕጂ ዓቕልኹም ዝጸበኩም ዶ ቴሌፎን ከይረኣኹም ተውዒልኩም? ሓደ ሓደ ግዜ ድምፂ ኣሎ፣ ቲን ዝብል ድምፂ ትሰምዑ ምሽ? መሰጅ መፅያትን ዘላ ማለት እዩ። ዘይተረብሕ መሰጅ ክትኸውን ትኽእል እያ። ግን እንታይ እዩ ንሱ ሕጂ እዚ ፖዚቲቭ ሬንፎርስመንት ዝበሃል ማለት እዩ። ዲዛይን ገይሮሞ እዮም። ሰብሲ እንታይ የድልዮ? 10 ግዜ ክኸፍት ከም ዘድሊ፣ 10 ግዜ ከንብብ ከም ዘድሊ ገይሮም ዲዛይን ገይሮሞ እዮም። ሕጂ ኣብ ፌስቡክ ንላይክ፣ ላይክ ንምርካብ ማለት እዩ፣ ነቲ ላይክ ሲ ዕዳጋ ኮይኑ ማለት እዩ። ላይክ ሲ ትሽምቶ ኮይኑ ማለት እዩ። ስለዚ ክሳዕ ክንዲ ዝኸይድ ወልፊ ዘትሕዝ ነገር እዩ። ንኣብነት ኣብ 2015 ዝተገብረ መጽናዕቲ ማለት እዩ፣ ኣብ ኣሜሪካ 8 ቢልዮን ግዜ ማለት እዩ ኣብ መዓልቲ ሰባት ኣስኣሎም ይርእዩ ኣብ በዓል ፌስቡክ፣ ኣብ በዓል ትዊተር ማለት እዩ። ስለዚ እንታይ እዩ እቲ ግዜኻ ዝበልዖ ቀሊል ነገር ኣይኮነን። ግን ሓንሳብ ሎግኢን ምስ ገበርካ እውን ሎግ ኣውት ክትገብር ኣይፈትውኻን እዮም። ሎግኢን ተጌርካ ሲ፣ ሎግ ኣውት ተጌርካ እንደገና ሎግኢን ክትገብር ፓስወርድ ክትእቱ ኣለካ፣ ገለ ግዜ ይወስደልካ እዩ። ሕጂ ሎግኢን ጌርካ ተገዲፍካያ ግን እንታይ እያ? ተተመላሊስካ ክትመጻ ትኽእል ኢኻ ማለት እዩ። ስለዚ ሎግ ኣውት ክትገብር ኣይፈትውኻን እዮም። ኣብኡ ዕንክሊል ክትብል እዮም ዝፈትውኻ ማለት እዩ። ስለዚ ወልፊ ምዃኑ ንእመኖ። እዛ ቴሌፎን ርኢኹማ ኣለኹም። ብዘይ ቴሌፎን መቸም ካብ ገዛኹም ወፂኹም ትኾኑ። ረሲዕኹማ እንተኾይንኩም ሲ እንታይ ይስምዓኩም? ሻቕሎት፣ ኦኬ፣ ኤንግዛይቲ ይስምዓካ ምሽ? ገለ ነገር ዝጎደለካ ኮይኑ ይስምዓካ። ካብ ኣካልካ ሲ ከምዚ ሳምቡእኻ ዝጎደለ ወይ ልብኻ ዝጎደለ ኮይኑ ይስምዓካ ማለት። ስለዚ ሲ ኣካል እያ ኮይና ማለት እዩ እታ ቴሌፎን። ስለዚ እንታይ እዩ እቲ ዲዛይን ዘ ሴም እንድዩ፣ ነቲ ዶፓማይን ዝበሃል ናይ ብሬን ፕሌጀር ሰንተር ንዕኡ ሬንፎርስመንት እዩ። ንሕን ምስ ሰባት ትፈትዎም ውዒልካ ጽቡቕ ይስምዓካ። ከምኡ ዓይነት እዩ። ስለዚ ዲዛይን ክገብሮ ከለውስ ኣይናይ እዩ ነቲ ናይ ወልፊ ቦታ ዝትንክፍ፣ ብኸመይ እዩ ጀነሬት ዝገብር ንሱ፣ እቲ ላይክ ትረክብ ትገብሮ ጻዕርታት ገለ ኩሉ ተተሓሒዙ ምስ ሓንጎል ዘለዎ ምትሕሓዝ እዩ። እዚ ኣጽኒዖም፣ ብሳይኮሎጂ ኣጽኒዖም እዮም ገይሮሞ፣ ስኢሎም ኣይኮኑ ዲዛይን ገይሮሞ ክብል ደልየ። ንኣብነት ድሕሪ ወልፊ ናይ ቴሌፎን ኣለና ኮይኑስ ንጎ ብድድ ኢልና መጀመርታ እንታይ ንገብር? ጸሎት ዶ ወላ ቴሌፎንና ኢና ንርኢ? ደሓን ኣይትመልሱለይ። ስለዚ እዚ ሓደ እንታይ እዩ እቲ ምልክቱ? ትስእ ኢልካስ መጀመርታ፣ እታ መጀመርታ ትመጽእ ነገርሲ፣ እታ መጀመርታ ትገብራ ኣክሽን ማለት እዩ። መቸም ርኢ ርኢ ምስ ኣበልካ ዳሕራይ ናብ ጸሎት ክትምለስ ትኽእል እንዲኻ፣ ግን እታ መጀመርታ ትገብራ ነገር እንታይ እያ? ነብስኹም ፈትሹ ማለት እዩ። ኣብ ኢድካ ኮላ ቴሌፎን ጠፍኣትካ ኮይኑ ተሰሚዕካ ዶ ፈልጥ? እማሲ ኣብ ኢድካ ኮላ እታ ቴሌፎን ጠፍኣትካ ኮይኑ ይስምዓካ ሓደ ሓደ ግዜ። ከምኡ እውን ኣጓንፍ እዩ ማለት እዩ። ሴልፎን ኣብ ገዛ እንተሓዲግካያ ከምዚ ክንዝብሎ ጸናሕና ማለት እዩ። መቸም እታ መዓልቲ ከመይ ኢልካ ከም ትውዕላ ትፈልጣ ኢኻ ማለት እዩ። ስለዚ እንታይ እዩ ግን ቴሌፎን ገዲፍካያ ኣብ ገዛ፣ ቅድሚ ሕጂ እኮ ቴሌፎን ሴልፎን ኣብ ዘይነበረሉ ግዜ ሲ ብዘይ ቴሌፎን ትንቀሳቐስ ነርካ ኢኻ ማለት እዩ። ሕጂስ እንታይ ስለ ዝኾንካ ኢኻ እሞ ገዲፍካያ ሻቆልቀል ዘእትወልካ እንታይ እዩ? ብድሕረይ መሰጅ መጺኡ ኣሎ፣ ሰባት ክሳይ የሎምን ኣለዉ፣ ማስ ኤክስፔክቴሽን ስለ ዘለካ እዩ ማለት እዩ። 10 ግዜ ኢሜይልካ ቸክ ትገብር፣ ሬንፎርስመንት እዩ ንዓኻ ማለት እዩ። ቴክስት ተሰዲድልካ ሰብ ይርባሕ ኣይርባሕ ተመጺካ፣ ኢሜይል ተመጺካ ሲ ኖቲፊኬሽን ተመጺካ ሕጉስ ትብል። ወላ እታ ትመጸትካ ኢሜይል ኣድቨርታይዝ ክትኸውን ትኽእል እያ፣ ወላ ሓንቲ ትርጉም ዘይብላ ክትኸውን ትኽእል እያ። ስለዚ ወልፊ ምዃኑ ክንኣምኖ ኣለና። ስለዚ ንሕና እኳ ከምዚ ካብ ተወለፍና፣ ኣነ ኣብኡ ኣለኹ ማለት እዩ። ወላ እናዘወርኩ ሓደ ሓደ ግዜ ይርእየ፣ ስለዚ ንስሓ ኣለኹ ማለት እዩ። ስለዚ እንታይ እየ፣ ደቅና ኸ ክሳዕ ክንደይ፣ ደቅና ሲ ክሳዕ ክንደይ ውልፋት እዮም? ብዘይ ቴሌፎን ክንቀሳቐሱ ይኽእሉ ድዮም? ብዘይ ኣይፓድ ኣብ ሬስቶራንት ከይድካ ኮፍ ኢልካ እውን እንታይ ኢኻ ትርኢ? ስድራ ኮይኖም ወፂኦም፣ እቶም ቆልዑት ኣይፓድ ሒዞም ኢኻ ትርኢ። ነታ ናይ ፋሚሊ ታይም እውን ዘይብሎም ግዜ ኣብ ከምኡ ኢና በፂሕና ማለት እዩ። ስለዚ እዚ እዩ፣ ንገዝኣሎም ንደቅና ማለት እዩ። ማእለያ የብሉን። ስለዚ ክንገዝእ ከለና ዝኾነ ይኹን ታብለት ድዩ፣ ኣይፓድ ድዩ፣ ቴሌፎን ድዩ ሲ ሓሲብና ዲና ንገዝእ? ቅድሚ ምግዛእና ሲ እንታይ ንገዝእ ኣለና ማለት እዩ? ሓሲብና ዲና ንገዝእ ወይ ወደይ እንዳመሽሙ ርእይዎ እሞ ካብኡ ክሓምቕ የብለይን ኣነ ከዓ ክገዝኣሉ ኢና ንብል ማለት እዩ? እንታይ ኣሎ ንፈልጥ ዲና ኣብቲ ውሽጢ? ኣብ ውሽጢስ እንታይ ኣሎ? እንታይ ኢኻ ሒዝካ ትመጽእ ዘለኻ ገዛኻ ማለት እዩ? ቅድሚ ገዛኻ ምምጻኻ ሲ በዛ ኣይፓድ ወይ እዛ ቴሌፎን ገይሮም ሲ ኣብ ውሽጢ ዘሎ ግዕዘ ክርእዩ ይኽእሉ እዮም። ሓንቲ ክሊክ እያ ትኣኽሎም ማለት እዩ። ሓንቲ ክሊክ ገይሮም ሲ ጠፊኦም ኣለዉ ማለት እዩ፣ የለውን። ስለዚ ናብ ገዛኻ ከተምጽኦ ከለኻ መጀመርታ ድሕሪ ባይታ መጽናዕቲ ክትገብር ኣለካ፣ ቁሩብ ክትፈልጥ ኣለካ እንታይ ይግበር ኣሎ። ስለዚ ካብ ኩሉ ከዓ እንታይ እዩ፣ ድሕሪ 8 ዓመት ክኾኑ ከሎ፣ ደቂ 8 ዓመት ብቐዳማይ ርኢናዮ ነርና፣ ምውድዳር ስለ ዝጅምሩ፣ ዋ እንዳ መሽሙ ከይደስ ኤክስባክስ ኣላቶም፣ ከምዚ ኣላቶም፣ ከምዚ ኣላቶም ክብሉኻ ይጅምሩ እዮም ቆልዑት። ስለዚ ብኦም ተደፊእኻ እውን መቸም ሕማቕ ከይስምዖም ኢልካ እውን ትገዝኣሎም ኩነታት ኣሎ። እታ ዓባይ ነገር እንታይ እያ? ክትገዝእ ከለኻ ኣፍልጦኻ እውን ምስኡ ክዓቢ ኣለዎ። ከመይ ጌርካ ኢኻ ክትቆጻጸራ? መቸም ንሓንቲ መኪና ንሓደ ቆልዓ ሂብካ ከይመሃርካ ዝውራ ኣይትብልን ኢኻ። ከምኡ ይግበርኒ ምሽ? ንሓደ ቆልዓስ መኪና ገዚእኻ ወዲ 16 ዓመት ኮይኑ እሞ ይፍቀደሉ እዩ ኢልካ ዘውራ ኣይትብሎን ኢኻ፣ ሒዝዋ ክጠፍእ እዩ። እዚ ኸዓ ከምኡ እዩ ማለት እዩ። ወላ ሓንቲ ፍልልይ የብሉን። ትገዝኦ ዘለኻ ነገር ሲ ኣብ ውሽጡ እንታይ እዩ ዘሎ? ብኸመይ ከ ክትቆጻጸሮ ትኽእል? ክትፈልጥ ክትኽእል ኣለካ። ስለዚ ብሓጺሩ ሓንቲ ክሊክ ዩቱብ፣ ኣብ ዩቱብ ዘሎ ግዕዘ ወይ ኣብ ጉግል ዘሎ ግዕዘ ማእለያ የብሉን ማለት እዩ። ማእለያ የብሉን ማለት መቑጸሪ የብሉን ማለት እዩ። ስለዚ እቶም ቆልዑት ንሓንቲ ደቂቕ እውን ምሻሎ ካብ ዒንትኻ ፍልይ ኢሎም ዝገብርዋ ነገር እንታይ ይርእዩ ኣለዉ ክትፈልጥ ኣይትኽእልን ኢኻ። ሕጂ ሓደ ሓደ ግዜ እንታይ ኢና ቴሌፎንና ንድርብየሎም መታን ከይሸጉርና ከምዚታት ገምዚታት ንገብር ኢና ማለት እዩ። ብድሕሬና ኮይኖም እንታይ ይርእዩ ኣለዉ፣ ምስ መን ራኸቡ ኣለዉ ከዓ ብጣዕሚ ሓደገኛ እዩ ማለት እዩ። ምናልባት ሓንቲ ኣብነት ክበኩም፣ ኣብ መንእሰይ ዕድመ እንታይ ኣሎ? ከርፊው ኣሎ፣ ሰዓት ሕላፍ ማለት እዩ። መብዛሕትኡ ቤተሰብ ዝጥቀመሉ ከርፊው ኣሎ። ሰዓት 8 ተኮይና ትኽእልካ ገዛኻ ምጻእ፣ ሰዓት 9 ተኮይና ገዛኻ ምጻእ ኢልካ ከርፊው ትገብር ኢኻ። እቶም ቆልዑት ብደገ ተራኺቦም ውዒሎም ኣብ ገዛኻ መጹ እሞ ዳሕራይ ናብ ሩሞም ኣትዉ። ኣብ ሩሞም ሕጂ ዲቫይስ ኣለዎ። ኣብ ሩሞም እንታይ ኣሎ? ኮምፒውተር ኣሎ፣ ሴልፎን ኣሎ፣ ኣይፓድ ኣሎ፣ ኩሉ ኣሎ። እቲ ርክቦም ኣብ ደገ ዝጀመርዎ ኣብኡ ይቕጽልዎ ማለት እዩ። ካሜራ ኣለዎም። ሕጂ ብደገ ዘሎ ሰብ ገዛኻ እንታይ ምዃኑ ክፈልጥ ይኽእል እዩ በታ ካሜራ ማለት እዩ። እዚ ሕጂ ዝዓበየ ሽግር ማለት እዩ። ኣብቲ ዕድመ እዚ ብፍላይ ኣብዚ ዓዲ ትሪኦ እንታይ እዩ፣ ጥራሕክን ተሳኢልክን ክስደዳለይ፣ ክዳንክን ኣውፅኣ፣ ከምዝታት እውን ስለ ዘሎ ማለት እዩ። ነዚ ነገራት እንተወሲዶም ኣብቲ ቤት ትምህርቲ ይዝርግሕዎ፣ ቡሊን፣ ሶሻል ቡሊን ዝብልዎ ናብኡ ደረጃ እውን ክኣቱ ይኽእል እዩ። ስለዚ እታ ቀንዲ ነገር እንታይ እያ? ደቅኻሲ እንታይ ይርእዩ ኣለዉ ክትፈልጥ መሰልካ እዩ። ኣብ ስራሕ ንኣብነት ተኸይድኮም ሲ ኤሌክትሮኒክስ ድሕን ደፍቅዱ ኮይኖም ኣሎ ሞኒተር ገብሩኻ እዮም። ኣበይ ትኣቱ እንታይ ትገብርስ ሞኒተር ገብሩኻ እዮም ኢሎም ኣይገድፉኻን እዮም፣ ምክንያቱም ግዜኦም ከይትበልዓሎም ማለት እዩ። ስለዚ ደቅኻ ከዓኒ ኣብ ዝረአ ነገር ክኾኑ ኣለዎም። ዝኾነ ኤሌክትሮኒክስ ክጥቀሙ ከለዉ ማለት እዩ፣ ኣብ ቪዚብል ነገር ክኾኑ ኣለዎም። ካሊእ እቲ ጠንቂ ናይ ሶሻል ሚድያ እንታይ እዩ? እዚኦም ትርእዮም ዘለኹም እዩ። ላይፍና ማለት እዩ ከምዚ ኮይኑ ማለት እዩ። ስለዚ ነፍሲ ወከፍካ ነናትካ ዝኾነ ኣይፓድ ወይ ቴሌፎን ወይ ክስታይ ኣለካ። ስለዚ እቲ ሃርሞኒ ወይ ናይ ቤተሰብ ሕብረት ይመናናሕ ማለት እዩ። ርክብ የለን፣ ዘረባ የለን። እቲ ቆልዓሲ ምስታ ክስታይ ይዛረብ፣ ንስኻ ምስ ክስታይካ ትዛረብ። ኣብ መወዳእታ ዋላ ሓንቲ ሕብረት ዝበሃል ነገር የለን ኣብቲ ስድራ ማለት እዩ። ስለዚ ኣብ ከምዚ ዓይነት ዝዓበየ ምንህናህ ዝኾነ ናይ ቤተሰብሲ ርጉእ ዝኾነ ህይወት ክትነብር ኢልካ ትጽበ ማለት እዩ። ስለዚ እንታይ እዩ፣ እዚ ርክብ ናይ ቤተሰብ ከም ዘላሕልሕ ፈሊጥካ ክትቆጻጸሮ ክትኽእል ኣለካ። ስለዚ እንታይ ክንገብር ደኣ ኣለና እዩ። እታ ቀዳመይቲ ነገር ሕጂ እንታይ ኢለ ነይረ? ቆልዓ ዝኾነ ይኹን መንእሰይ ይኹን ዋላ ካሊእ ይኹን ብዝተኻእለ መጠን ኣብ ቪዚብል፣ ንቤድሩምኩም ሒዝኩሞ ይትእትዉ። ኦኬ? ከም ዘለመድካዮም ኢኻ። ካብ መጀመርታ ድሕና ለሚድካዮም ከምኡ ብንእሽቶኦም ከለዉ ከማይ ኢሎም ክዓብዩ ይኽእሉ እዮም። ዳሕራይ መቸም ምስ ጎበዙ ክትእዝዞም ክኸብደካ እዩ ማለት እዩ። ስለዚ ኣብ ቪዚብል ዝኾነ ቦታ ኣብ ንስኻ ትርእዮም ኮይኖም ክሰርሑ ኣለዎም። ሓደ። ካልኣይ፣ ነቲ ዓንተይ ዝበልኮ ነቲ ሶሻል ሚድያ ዝኾነ ሓንቲ ዲቫይስ ክትገዝእ ከለኻ ከመይ ጌርካ ትዓጽዋ፣ ከመይ ጌርካ ሲ ፓስወርድ ትእትወላ፣ ከመይ ጌርካ ትቆጻጸራ፣ ፓረንታል ኮንትሮል ዝብልዎ ኣለዉ። ንዑ ከመይ ጌርካ ትጥቀመሉ እውን ክትፈልጥ ኣለካ ማለት እዩ። ስለዚ እታ ፓስወርድ ንስኻ ክትሕዛ ኣለካ፣ ንስኻ ክትቆጻጸራ ኣለካ። ሓደ ሓደ ዲቫይስ እውን ኣሎ፣ ዝኾነ ክሊክ ዝገበርዎ ናባኻ ናብቲ ኢሜይልካ ይሰድዎ ማለት እዩ። እቲ ሓበሬታ ኣበይ ኣትው ኣለውስ ትፈልጦም ትኽእል ኢኻ ማለት እዩ። ሕጂ እዚ ፊልተር እዩ ማለት እዩ። ቀዳማይ ድፋዕኻ እዩ እዚ። ቀዳማይካ ድፋዕካ ድሕን ተሰይሩ ወላ ሓንቲ ክትገብር ኣይትኽእልን ኢኻ። ሕጂ እዚ ቀዳማይ ድፋዕ እቲ ፓስፖርት ድዩ፣ እቲ መቆጻጸሪ ድዩ፣ ኩሉ ነገር ናብ መደቀሲኦም ከየእትውዎ፣ ኣብ ቪዚብል ዝኾነ ኣብ ሊቪንግ ሩም ድዮም ኣብ ክስታይ ኮይኖም ክሰርሑ፣ እዚታት ትገብሮ ቀዳማይ መከላኸሊ ድፋዕ እዩ። እታ ዝዓበየት ፊልተር ግን ባዕሎም ከመይ ገይሮም ክውስኑ ከተተባብዖም ኣለካ፣ ማለት ክስታይ ክትገብሮም፣ ትሬኒንግ ክትገብሮም ኣለካ። እንታይ እዩ? ሕማቕን ጽቡቕን ክፈልጡሲ ትሬኒንግ ክትገብሮም ኣለካ። ምክንያቱ ኣብ ገዛ እንተተቆጻጸርካዮም እንዳ መሓዙቶም ኮይኖም ክረኽቡ ይኽእሉ እዮም። ኣብ ቤት ትምህርቲ ከይዶም ክረኽቡ ይኽእሉ እዮም። ዋይፋይ ብዘለዎ ኣብ ስታርባክስ ከይዶም ክረኽቡ ይኽእሉ እዮም። ስለዚ ብገዛ ተቆጻጺርካዮም ማለት ከምዚ ጌርካ ትቆጻጸሮም ኣለኻ ማለት ኣይኮነን። ነብስኻ ምዕሻ ኣይኮነን። ኣብ ዝኾነ ክረኽብዎ ይኽእሉ እዮም፣ ዋይፋይ ማለት እዩ፣ ኢንተርኔት ክረኽብዎ ይኽእሉ እዮም። ስለዚ እታ ካልኣይቲ ትሰርሓላ ዘለካ እንታይ እዩ? እናመሃርካ ኣብ ኢንተርኔት ኣብ ብዙሕ ጥቕሚ ዘለዎ ነገራት ኣሎ፣ ብዙሕ ከኣ ጎዳኢ ነገራት ኣሎ። ስለዚ ፊልተር ንኽገብሩ ክትሕግዞም፣ ትሬኒንግ ክትገብሮም ኣለካ፣ ሓላፍነትካ እዩ ማለት እዩ። ኦኬ፣ ኣለና ብሓንሳብ። ኦልራይት፣ ኦልራይት። ሶ፣ እቲ ካልኣይ ሽግር ዝመጽእ፣ እዚ ሶሻል ሚድያ ርኢና ኣለና፣ ፒር ፕሬሸር ወላ ሆርሞን። እቲ ካልኣይ ከኣ ናይ መንነት ሕቶ፣ እዚ ኣይደንቲቲ ማለት እዩ። ናይ ኣይደንቲቲ ዕድመ ስለ ዝኾነ፣ እቲ ዓንቶይ እንታይ ኢለኩም፣ ዝኾነ ነገር ዝገብሮ መንእሰይ ነብሱ ካብ ስድርኡ ንኽፈሊ ዝገብሮ ፋሕተርተር እዩ። ኩላ ነገር ዝኾነ ኣርጊዩ ድዩ፣ ካሊእ ይግበር፣ ገለ ግበር፣ ኩላ ግዜ እንታይ ኢኹም ተስተውዕሉ ዘለኩም? ነብሱ ክፈሊ እዩ ዝደሊ ዘሎ። ኣነስ ዓቕሚ ኣዳም በጺሐ እየ፣ በቃ ኣነስ ርእሰይ ክኢለ እየ ዓይነት ኣእምሮ ኣለዎ። ስለዚ እዚ ናይ መንነት ሕቶ ከዓ ምስኡ እዩ ዝመጽእ ማለት እዩ። ኣይደንቲቲ ፎርሜሽን ዕድመ እዩ። ስለዚ መንእሰያት ነዚ መድረኽ ብኸመይ እዮም ክሰግርዎ ዝኽእሉ ማለት እዩ? ወይ ጽቡቕ ገይሮም መሊሶሞ ነዚ ሕቶ ክምለሱ እዮም፣ ወይ ከዓ ኮንፊዥን ክፈጥረሎም እዩ ማለት እዩ። ሓዲኡ፣ እቲ ሕቶ ናይ መንነት ብዙሕ እንዲ፣ ኣይደንቲቲ ብዙሕ እዩ። ሕጂ ገለ ኣብነታት ኣይጠቒሰ ዘለኹ። ንኣብነት ጀንደር ኣይደንቲቲ ኣሎ፣ it's obvious ነገር። እዩ። ንሱ ምስቲ ኢንቲመሲ ኣብ ሃይ ስኩል ዝገብርዎ ሮማንቲክ ዶ ገለምታት ሪሌሽንሽፕ ዝመጽእ ነገራት እዩ፣ ምስኡ ዝተተሓዘ እቲ ጀንደር ኣይደንቲቲ ማለት እዩ። ካልኣይ እዚ ናይ ኦኩፔሽን ኣይደንቲቲ ኣሎ፣ ናይ ስራሕ ወይ ኬረር ማለት እዩ። ሶ ኣብ ሃይ ስኩል ክኸዱ ከለዉ ንካሌጅ ክኸዱ እዮም፣ እንታይ ክኾኑ እዮም ምስ ዓበዩ ከም ሕቶ መጾም እዩ ርእሶም ማለት እዩ። ምስ ዓበዩ እንታይ እዮም ክኾኑ? ናይ ስድርኦም ሒዞም ጥራይ ኣይኮኑን ዝኸዱ፣ ናይ ባዕሎም ዝኾነ ክስታያት ኣለዎም። ስለዚ እዚ እውን ከም ሕቶ መጽእ እዩ። ኤትኒክ ኣይደንቲቲ ኣሎ፣ ብፍላይ ከም ስደተኛታት ማለት እዩ። ከም ስደተኛታት ከዓ እዚ ብፍላይ ኣብ ሃይ ስኩል ኣብ ርእሶም መመጽእ ማለት እዩ። ኣነ መን እየ ዝብል፣ who I am ዝብል ሕቶ ክፈልይዎ ምስ ጀመሩ፣ ነናታ ግሩፕ ምስ ፈጠረ ሰብ፣ ጻዕዳ ምስ ጻዕዳ፣ ጸሊም ምስ ጸሊም፣ ስፓኒሽ ምስ ስፓኒሽ ክርእዩ ምስ ጀመሩ፣ then who I am ዝብል ሕቶ ኣብ ርእሶም መጸ ማለት እዩ። ነዚ ከዓኒ ሶሻል ቢሎንጊን ንወዲ ሰብ ኣዝዩ ኣገዳሲ ስለ ዝኾነ እቲ ሕቶ ክመልስዎ ክኽእሉ ኣለዎም። ስለዚ እዚታት ሕቶ ኣሎ። ካሊእ ናይ ፖለቲካል ኣይደንቲቲ ኣሎ። ፖለቲካል ኣይደንቲቲ እንታይ እዮም? ዴሞክራሲ ድዮም ክኾኑ፣ ሪፐብሊካን ድዮም ክኾኑ፣ ዋላ ሊበራል ድዮም ክኾኑ? እዚ ኣይደንቲቲ ንባዕሉ ኣሎ። ሪሊጅን ኣይደንቲቲ ኣሎ። ኩሉ ነገራት እንታይ እዩ? ብዙሕ ነገር ዓይነት ኣይደንቲቲ ብሓንሳብ ይመጽእ ማለት እዩ። ምክንያቱ ነፍሶም ፈቲሾም መን ምዃኖም ክፈልጡ ይጅምሩ። ሕጂ እዚ መብዛሕትኡ ግዜ ቆልዑት ኣገዲድና ክነምፅኦም ንኽእል ኢና ናብ ቸርች። ካብቲ ዝእዘዙና እዚ ደስ ኢልዎም ኣይበሎም ክነምፅኦም ንኽእል ኢና። ኣብ ዕድመ ንእስነት ሬዚስታንስ ከርእዩ ይጅምሩ እዮም። እንታይ እዮም ክገብሩ? ምኽንያታት ክፈጥሩ ይጅምሩ። ብዙሕ ምኽንያታት ክፈጥሩ ይጅምሩ። ከምቲ ቀደሞም ኮይኖም ተሓጒሶም ናብ ሳንዳይ ስኩል ኣይከዱን እዮም። They start questioning ማለት እዩ። ሕቶታት ክሓቱ ይጅምሩ ማለት እዩ። ሕጂ ሓደ እንታይ ኢሉ፣ ሓንቲ ጓል ማለት እዩ፣ እንታይ ኢላ፣ "በቃ ቸርች ከይድና ግን ኣብ ገዛ ጸኒሐሲ ምሳሕ ከዳልወልኩም" ኢላቶም። "ኣነ ምሳሕ ከዳልወልኩም እየ፣ ንስኹም ቸርች ኺዱ" ኢላቶም። ጎሪሓ ማለት እዩ፣ ስማርት እዮም። እቶም ስድራ ኣይተኸራኸርዋን። ምክንያቱ ሓደ ሓደ ግዜ ኣብ ከምዚ ዓይነት ክርክር ኣይትዕወትን ኢኻ፣ ብኣ ስድራ ኢኻ ትፈጥር። ሕጂ እንታይ ገይሮም? ዊዝዶም ዘድልየካ ንሱ እዩ። ሓደ ሓደ ግዜ እግዚኣብሔር ሲ ከምዚ ዓይነት ኣንደርስታንድ ወይ ዊዝዶም ክበካ ኣለዎ። ከመይ ጌርካስ ነታ ነገር ሲ ብዘይ ግጭትን ባእስን ብዘይ ብዙሕ ባእሲ ክትፈትሓ ትኽእል ኢኻ ክትሓስብ ዘለካ ማለት እዩ። እንታይ ኢሎም? "ኦኬ ደሓን ንግደፋ።" ሰለስተ ሰንበት ሰሪሓ ምሳሕ። ኣብ ራብዓይ ሰንበት she give up. It's too much work ኢላቶም። "ምሳኹም ምኻድ ሕሸኒ" ኢላቶም። ሕጂ እንታይ ባዕላ ተማሂራ ማለት እዩ። ካብቲ ኮንሲኮንስ ማለት ካብቲ ዝገበረቶ ስጉምቲ ሲ ንኽትመሃር ዕድል ሂቦማ ማለት እዩ። ሸዓ መዓልቲ ተኸራኺሮም ኣምፂኦማ ነይሮም ተትኾኑ መሊሳ ምበረረት ነይራ ማለት እዩ። ግን እንታይ እዮም ገይሮም? "ደሓን እስከ ንፈትና። እታ ምስራሕ ኣብ ገዛ ዘላ፣ እታ ምሳሕ ምስራሕ ቀላል ከም ዘይኮነ ፈሊጦም ኣለዉ።" ምስ ሰራሕታ፣ ምስ ሰራሕታ፣ ኣብ ራብዓይ ሰንበት እንታይ ገይራ? "ኦ፣ ምሳኹም ምኻድ ሕሸና፣ ኣብ ገዛ ምስራሕ ብዙሕ" ኢላ ናብ ቸርች ክትመጽእ ትኽእል። ሕጂ እንታይ እየ ክብል ደልየ? ሕቶ እንተለዓሉ ሲ ክገርመና የብሉን ማለት እዩ። ኣብ ንእስነት ዕድመ ክኣትዉ ከለዉ ሲ ነቲ ቅድሚ ሕጂ ስኢልካ ኣሚኖሞ ዝጸንሑ ነገር ንስኻ ኢኻ ኣእሚንካዮም ዘለኻ። ሕጂ ርእሶም ክሰርሕ ጀሚሩ፣ ሕቶታት ከምጽኡ ጀምሩ ማለት እዩ። ሕጂ እንታይ ንኽብር ከምዚ ጌርና ኣዳሊናዮም ስለ ዘይንኸይድ ኣብ ካሌጅ ምስ ከዱ እንታይ ክብሎም? ፋሕ ብሎም ማለት እዩ። መብዛሕትኡ ግዜ ጽቡቅ ጌርካ ኣዕቢኻዮም፣ ኩሉ ነገራት ኣትሒዝካዮም ክንስኻስ ኣብቲ ካሌጅ ምስ ከዱ እንታይ ኮኑ? ፋሕ ብሎም ነገራት። ምክንያቱ ርእሶም ፈቲሾም ባዕሎም ኣሚኖም ኣይኮኑን ተቐቢሎሞ ዘለዉ። ንዓኻ ኢሎም እዮም፣ ንስኻ ክትሕጎስ፣ ባህ ክብለካ፣ ከይጎይኻ ኢሎም ክመጹ ይኽእሉ እዮም። ስለዚ እንታይ እያ ዘላታ ሚስጥር? ኣብ ከምዚ ሕቶታት ክሓቱ ከለዉ ከምዚ፣ "እምቧእ፣ እምነት እምበርከ እምነት ኣለዎም ድዩ፣ ጎይታ ኣለዎ ድዮም?" ኢልካ ኣብ ኮሽን ኣይተእትዎ። እንታይ ደኣ ተኻእለካ መጠን ነቲ ሕቶ ክትምልሶ ፈትን። እንተዘይኮይኑ ናብ ቤተክርስትያን፣ ናብ ፓስተር፣ ናብ ገለ እናምጻኻ፣ ኣትሊስት፣ ዩ ኖው፣ ሶሊድ ዝኾነ ፋውንዴሽን መታን ክህልዎም ነቲ ሕቶታቶም እናመለስካ ክትኸይድ ኣለካ እምበር፣ ጽቕጥ ኣቢልካ ድሕን ከምዚ ዓይነት ሕቶ ይትሕተተኒ እንተኢልካዮም፣ ጽባሕ ንግሆ እንታይ እዮም ክገብሩ? ኣብ ካሌጅ ክኣትዩ እዮም። ካሌጅ ምስ ኣተዉ ኸኣ ውቅያኖስ እዩ ማለት እዩ። ዝተፈላለየ ኣተሓሳስባ ክመጾም እዩ። ንሳቶም ከኣ ኣብ ሰንኮፍ እዮም ዘለዉ፣ ቀልጢፎም ዕልውሉ ማለት እዩ፣ ናብ ዓለም ይኸዱ ማለት እዩ። ስለዚ ኣገዳሲ እዩ እዚ ማለት እዩ። ሕጂ እዚ ቅልውላው ናይ ኣይደንቲቲ፣ ስለዚ ስደተኛታት ኢና ንባዕልና። ሕጂ እዚ ሓደ ነገር ክርዳእና ዘሎ እንታይ ኢሉ? ካብ ዓለም ከተውጾም ኣይኮንኩን ዝልምን ዘለኹ፣ እንታይ ደኣ ካብቲ ክፉእ ትሕልዎም ኢሉ ማለት እዩ። ስለዚ we have dual citizenship። ሰማያዊ ዜግነት ኣለና፣ ምድራዊ ዜግነት ኣለና። ስለዚ እዚ ክልተ ዜግነት ከም ዘለና ክርዳእና ኣለዎ። ኣብ ዓለም ኣለና፣ ግን ካብ ዓለም ኣይኮንናን። ኣብ ዓለም ግን ክትነብር ከለኻ እንታይ እዩ? ናይቲ ትነብረሉ ዓዲ ሲቲዘን ኣለካ፣ ክትመሃር ኢኻ፣ ክትነብር ኢኻ ከም ሰብ ማለት እዩ። ጽባሕ ንግሆ ከኣ ስራሕ ክትሕዝ ኢኻ። ስለዚ እዚ ናይ ኣይደንቲቲ ሕቶ ኣብ ገጽካ እዩ ኩሉ ሻዕ። ስደተኛ ስለ ዝኾንካ ሕብርኻ ክኸውን ይኽእል እዩ፣ ቆርበትካ እንታይ እዩ ኩሉ ሻዕ ክመጻካ እዩ። በቲሉ በቲሉ ኣብ ስራሕካ ድዩ ጽባሕ ንግሆ፣ ኣብ ቤት ትምህርትኻ ድዩ ጽባሕ ንግሆ ክመጻካ እዩ። ስለዚ ብእጋዱ እንታይ ክንገብሮም ኣለና? ከምዚ ሕብርኻ ፍሉይ ስለ ዝኾነ፣ እቲ ናትካ ነፍሰ ተኣማንነት ክወርድ የብሉን። እንታይ እዩ? መስተንክርን ድንቅን ጌርካ ፈጢርካኒ ኢኻ። እግዚኣብሔር ሲ ብዙሕ ጽቡቕ ነገር ስለ ዝፈጡ ዳይቨርሲቲ ፈጢሩ። ኣብ ራእይ ዮሃንስ እንታይ ይብለና? በብቋንቋታቶም በብብሄራቶም እዮም ተኣኪቦም። ኣምላኽ ዳይቨርሲቲ ፈጢሩ ባዕሉ። ሓደ ዓይነት ዓሌት ኣይኮነን ፈጢሩ ኣምላኽ። ስለዚ ነቲ ናቶም መንነት፣ ነቲ ናቶም መልክዕ ድዩ፣ ነቲ ናቶም ድሕሪ ባይታ ክስታይ ክኾኑ የብሎምን፣ ክስከፉሉ የብሎም፣ ክትምህሮም ክትኽእል ኣለካ ማለት እዩ። እንታይ ማለት እዩ ግን እሱ? ብናቶም መንነት ኮሪዐ ማለት ግን ናይ ካሊእ ማንነት ከንዕቑ ማለት ኣይኮነን። ሕጂ ብዛ ዓዲ ብመጽናዕቲ ዝበጽሕዎ እንታይ እዩ? ስፓኒሽ ኣብቲ ናቶም ሩት ማለት እዩ፣ እቲ ናቶም ስፓኒሽ ምዃኖም ስለ ዘኹርዖም መብዛሕትኡ ግዜ ኣብ ትምህርቲ ይኹን ኣብ ስራሕ ዕዉታት እዮም። ምኽንያቱ ናትካ መንነት እንተኸቢርካ ጥራይ ኢኻ ናይቲ ካሊእ መንነት ከተኽብር ትኽእል። ናትካ መንነት እንድሕር ቅልውላው ኣለካ ግን እንታይ ኢኻ ትኸውን? ነቲ ናይቲ ካሊእ መንነት እውን ኣይትቕበልን ኢኻ ማለት ኣብ ረበል ምዃን ኢኻ ትኣቱ። ስለዚ መንነቶም ክፈልጡ nothing wrong with that። ምኽንያቱ ኣነስ ኤርትራዊ እየ፣ ትግርኛ ይዛረብ፣ ኣምላኾም ገይሩ ይፈጢርኒ። ኣብ ዓለም ዘሎ ሰብ በብናቱ ዝኾነ ነናቱ ክስታይ ኣሎ። ኣምላኽስ ሓደ ዓሌት ጥራይ ኣይኮነን፣ ሓደ ቋንቋ ኣይኮነን፣ ዳይቨርሲቲ ኣሎ። ስለዚ ንዳይቨርሲቲ ተቐቢሎሞ ክኸዱ፣ ስለዚ ካሊእ ሓደ ሓደ ግዜ ብደውኻ ምሽ ኣሎ፣ መጺኦም ብጎንደኖት ዝዛረብዎ ነገራት ዘረባታት ኣሎ። ንሱ ደኣ ጻዕዳ እንድዩ፣ ንሱ ደኣ ብጫ እንድዩ፣ ንሱ ደኣ ከምዚ ድዩ ክብሉኻ ክእሉ እዮም ደቅኻ። ግን ንስኻ እታ ኢኻ ክትነግሮም ዘለካ፣ ኣምላኽ ንኹሉ ጽቡቕ ገይሩ ፈጢርዎ እዩ። ኩሉ ሰብ ድንቂ ፍጥረት እዩ፣ ፍጥረት ኣምላኽ እዩ። ከኣ ንኹሉ ከተኽብር ኣለካ። ካበይ መጺኡ? ቻይኒዝ ድዩ? ኢንዶኔዥያ ድዩ መጺኡ? ገለ ድዩ መጺኡ? Doesn't matter። ሂንዲ ድዩ? Doesn't matter። ሰብ ሰብ ምዃኑ ክተኽብሮ ኣለካ ኢልካ ካብ መጀመርታ ድሕሪ ምሄርካዮም፣ ኣብዚታት ክመጾም ከሎ እዚ ሕጂ እዚ ፈትዮም ኣይኮኑን ዝመጾም። ምኽንያቱ ክዛረብዎም እዮም ሰባታት ክንደይ ስድታት ኣለዎም። ብዙሕ ነገራት ከተናኸፍዎም እዮም። ኣብ ሃይ ስኩል ዲብ ካሌጅ ምስ ከዱስ ከተናኸፍዎም እዮም። በዚ ናይ እንታይ ዝመጽእ፣ በዚ ናይ ኣይደንቲቲ ዝመጽእ ሕቶስ ይመጸካ እዩ ዘረባ። በቲሉ በቲሉ ክመጸካ እዩ። ከመይ ጌርካ ኢኻ ተጻዊርካ ትሓልፍ? ስለዚ ሓደ ሓደ ግዜ እንታይ ይዕሽወና እዩ? ንሕና ፎርምድ ኮይና ስለ ዝመጸና፣ ድሕሪ ባይታና ፈሊጥና ስለ ዝመጸና፣ ብዙሕ ስለ ዘየሸገረና፣ ደቅና ብኸምኡ ኣይሽገሩን እዮም ክንብል የብልናን። ብሕታውነት ከጥቅዖም ይኽእል እዩ፣ ኣይዞሌሽን ከጥቅዖም ይኽእል እዩ። ብኡ መጠን ከኣኒ ናብ ካሊእ ዲፕሬሽን ሓራያ ክንሪኦ ኢና። ዲፕሬሽን፣ ጭንቀትን ገለን ክኸዱ ይኽእሉ እዮም። ምስ ግዜ ደሓን ደለኹ? ኦኬ፣ ደሓን ኣለኹ መስለኒ። ስለዚ ሸለል ኢልና ክንሪኦ የብልናን ክብል ደልየ። ስለዚ እዚ ዝበልክዎ እዩ ማለት እዩ። እንተ ደኣኒ ሓደ ሰብ ብሕታውነት እንተሰሚዕዎ፣ ቢሎንጊንግ ድሕን ዘይብሉ፣ ሶሻል ቢሎንጊንግ እንተዘይብሉ፣ ዋላ ምሳኻ እናሃሎ እናተዛረበ ከሎ እውን ብውሽጡ ብሕታውነት ክስምዖ ይኽእል እዩ ማለት እዩ። ኣብ ቤት ትምህርቲ እንታይ ይውዕል ኣሎ? እንታይ ጸቕጥታት መጾ ኣሎ? እዚ ኩሉ ነገራት ኣይንሪኦን ኢና ንሕና፣ ኣይዛረቡናን እዮም ከኣኒ። ምክንያቱ እንታይ ኢለ ነይረ? ካብ 1 ስጋብ 11 ዘሎ ዕድመ እንታይ እዮም ደቅኻ መጺኦም ኩሉ እዮም ዝነግሩኻ። የዕልሉኻ ምሽ? መምህረይ ከምዚኣ፣ ተምሃራይ ከም፣ ሓደ ሓደ ግዜ ዝበዝሓካ ከማን። 12፣ 13 ምስ በጽሐ የለን ከምኡ ዘረባ። ሕትም ይመጽእ ማለት እዩ። ምክንያቱ መብዛሕትኡ ግዜ ዘጥፍእዎ ግዜኦም እንታይ እዩ? ሰልፍ ቶክ እዩ፣ ምስ ነብሶም እዮም ዝዛረቡ። ገዛ ዓጽዮም ሓደ ሓደ ግዜ በይኖም ይኾኑ። ኣይትጽልእዎም፣ ምክንያቱ ምስ ነብሶም እዮም ዝዛረቡ ዘለዉ። ተዘይበዚሑ ማለት፣ ተበዚሑ ክትጥንቀቕ ኣለካ፣ ግን ምስ ነብሶም ብዙሕ ግዜ እዮም ዘጥፍኡ። ሕጂ ብዛዕባ እንታይ ኢና ንብል ዘለና? ብሕታውነት ሓደገኛ እዩ። ብሕታውነት ክስምዖም የብሉን። ስለዚ ንኣብነት ግርዝውና መጺኡ፣ ጉብዝና መጺኡ ሲ ብዛዕባ ዝስምዖም ዘሎ ሆርሞናል ቼንጅ ኣብ ውሽጦም ማለት እዩ፣ ብዛዕባ ናይ ጾታዊ ስምዒታ ሲ መጺኦም ኮፍ ኢሎም ክዛረቡኻ ክትጽበ የብልካን። እንታይ እዮም ክብሉ? "If I tell this my daddy or my mom" እዮም ዝክብሉ። ምሻ ኣብ ውሽጦም ሒዞም ኣሎ ኩሉ ነገራት ማለት እዩ። ስለዚ እንታይ ሓደ ሓደ ግዜ ብዛዕባ ናይ ኣብ ሕብረተሰብና ዘዕበየና ብዛዕባ ሴክስ ምዝራብ፣ ብዛዕባ ጾታዊ ነገራት ምዝራብ ስለ ዘይዕበየና ከምኡ ዓይነት ካልቸር፣ እሶም ከምኡ ይሓስቡና ኣለዉ ማለት ኣይኮነን። ስለዚ ብሕታውነት ብጣዕሚ ንኹሉ ነገር፣ ንስትረስ ድዩ፣ ኤንዛይቲ ድዩ፣ ዲፕሬሽን ድዩ፣ መንገዲ ዝኸፍት እዩ ማለት እዩ። ስለዚ ኣብ ግዜ ንእስነት ዝረኣዩ ናይ ስነ ኣእምሮ ጸገማት ኣለዉ። ክትንክፎ ደልየ እየ እምበር ገፊሕ ኣርእስቲ እዚ፣ ንባዕሉ ርእሱ ዝኸኣለ ስለ ዝኾነ እግዚኣብሔር ፍቓዱ ንሕን ኮይኑ ካልእ መዓልቲ ካልእ ግዜ ክንምለሶ ኢና ብደቂቕ ማለት እዩ። ግን ከም ዘሎ ክእምት ስለ ዝደለኹ እየ ኣምፅኤዮ ማለት እዩ። ዲፕሬሽን እንታይ እዩ? ጭንቀት እንታይ እዩ? ዲፕሬሽን ክብል ከሎ ሕጂ ሜጀር ዲፕሬሽን ማለት እዩ። ማይነር ዲፕሬሽን ስለ ኣሎ ማለት ሰብ ሞይትካ ሓዚንካ ንግዚኡ ዲፕረስድ ኮይንካ ወፂኻ ከዓ ኖርማል ትነብር ህይወት ኣሎ። ሜጀር ዲፕሬሽን እንተኮይኑ ግን እንታይ እዩ? ጸገም እዩ ማለት እዩ። ናይ ስነ ኣእምሮ ጸገም እዩ። ካልኣይ ጀነራላይዝድ ኤንዛይቲ ዲስኦርደር ዝብሎ ወይ ከዓ ብትግርኛ ተተርጒምናዮ ርብጸት ማለት እዩ። ኩትር ርብጸት ኤንዛይቲ ማለት እዩ። እዚ መብዛሕትኡ ግዜ ዝረአ ኣብ ግዜ ንእስነት ዕድመ እዩ። ስለዚ እንታይ እዩ ሜጀር ዲፕሬሽን ድሕን ኢልና እቲ ምልክታቱ ክንሪኦ ጥራይ። መብዛሕትኡ ግዜ ሰንስ ኦፍ ሆፕለስነስ ኣሎ፣ ተስፋ ምቑራጽ ማለት እዩ። ስለዚ ብዛዕባ ህይወት ዘለዎም ኣረኣእያ ጸልማት እዩ ማለት እዩ። ነቲ እምሮኦም ከ እንታይ ሕዞ ኔጌቲቭ ቶት ማለት እዩ፣ እዚ ኣሉታዊ ኣተሓሳስባ። ኩሉ ነገር ዝርእይዎ ብፐስሚስቲክ ማለት እዩ፣ ብኔጌቲቭ ይርእይዎ። ብሕታውነት ኢልና ኣለና፣ ብሕታውነት ተጥቅዖም። ስለዚ መብዛሕትኡ ግዜ ሜጀር ዲፕሬሽን ድሕን ኮይኑ ካብ ገዛ ክወፁ ኣይደልን እዮም። ኣብ ገዛ በይኖም ክኾኑ መብዛሕትኡ ግዜ እውን ካብ ዓራት ኣይትስኡን እዮም። They don't have energy ማለት እዩ። ናይ ለይቲ ድቃስ ምስኣን ኢንሶሚኒያ ዝብልዎ ማለት እዩ፣ ወይ ከዓ ለይቲ እውን ምስ ደቀስካ ቀትሪ ሙሉእ መዓልቲ መይትን መዓልትን ዘይምፍልላይ እውን ኣሎ ማለት እዩ። ወይ ክቱር ትድቅስ ወይ ከዓ ድቃስ ኣልቦ እኸውን፣ ወይ ብዙሕ ትበልዕ፣ ነቲ ዘሎ ናይ ስነ ኣእምሮ ቃንዛ መታን ክትዕግስ ካብ ዓማኻ ንላዕሊ ክትበልዕ ትኽእል ኢኻ፣ ወይ ከዓኒ ምብላዕ እውን ዝገድፍዎ ሰባት ኣለዉ። ሕጂ ሓጎስካ ይምጾ፣ which is ወዲ ሰብ ዝኾነ ይኹን እግዚኣብሔር እንታይ ገይሩ ፈጢሮ፣ ክትበልዕ ከለኻ ትሕጎስ፣ ንዓኹም ክርኢ ከለኹ ሕጎስ ኣለኹ። ሕጂ እቲ ባይዲኻ መካኒዝም ኣለዎ፣ እዚ ናይ ዶፓማይን ዝበልኩ ዓንተይ ማለት እዩ፣ ናይ ፕሌጀር ሰንተር ኣሎ፣ ትሕጎስ ኣሎ። ሕጂ እንታይ ይኸውን? ዝኾነ ነገር ቅጭ የምጽኣሎ ማለት እዩ። ዝኾነ ነገር ኣብ ርእሶም ቅጭ ይመጾም። ሕጂ እዚ ኩሉ እንታይ እዩ? ሜጀር ዝኾነ ዲፕሬሽን ካብቲ ሕብረተሰብ ይቆርጾም፣ ስራሕ ክኸዱ ይክእሉን እዮም፣ ክመሃሩ ይክእሉን እዮም፣ ወላ ሓንቲ ነገር ክገብሩ ይክእሉን እዮም። ሜጀር ዲፕሬሽን እንተኾይኑ ማለት እዩ። ስለዚ ጭንቀት ብብዙሕ ነገር ክብገስ ይኽእል እዩ። ምንጩ ማለት ወይ ከዓ እቲ ትሪገር ዝገብሮ ነገር እንታይ እዩ ኢልካ ክትሓትት ባህርያዊ እዩ። ሕጂ ተመራሚሮም ዝበፅሕዎ ሓደ እዚ ናይ ስነ ኣእምሮ ምዝንባዓት ኣብ ኣእምሮ ዝፈጥሮ ማለት እዩ። ብፍላይ ከዓ ሰሮቶኒን ዝበሃል ኣሎ ቀመም ኣብ ርእሲ፣ ንሱ ምስ ዝውሕድ ከምዚ ዓይነት ስምዒታት ይፈጥረልካ ኢሎም። ሕጂ መብዛሕትኡ ግዜ ዝህብዎ ኣብዚ ደኣ ፋርማሲስት ኣለኹም፣ ዶክተራት ኣለኹም፣ ጌጋ ክልኣለ ሕማቕ ከይዛረብ እምበር፣ ሶ SSRI ዝብልዎ ማለት እዩ፣ በዓል ዞልፌት ገለ ነዚ ሰሮቶኒን ናብቲ ንቡሩ ንምምላስ ዝጥቀምሉ ማለት እዩ። እቲ መድሃኒት ትወስዶ ከለኻስ ነቲ ሌቨል ናትካ ሰሮቶኒን ሲ ይውስኾ እሞ ጽቡቕ ክስምዓካ ይጅምር። መብዛሕትኡ ግዜ ግን እንታይ እዩ፣ ግዜያዊ ዝኾነ ጽቡቕ ምስማዕ እምበር ክሕወየካ ኢልካ ከይትጽበ ትኽእል። ንገሊኦም ክሰርሓሎም ይኽእል እዩ፣ ንገሊኦም ከይሰርሓሎም ይኽእል እዩ። ምኽንያቱ ኣፈጣጥራና ነንበይኑ እዩ። እቲ ባዮሎጂካል ሜካኒዝም ናህና ናይ ብሬንና ሲ ነንበይኑ እዩ። ስለዚ ንገሊኡ ይሰርሓሉ እዩ፣ ንገሊኡ ከዓ ይሰርሓሉን እዩ ማለት እዩ። እቲ ግን እንታይ እዩ፣ ናይ ስነ ኣእምሮ ቀመም ዝንባዕ ዘምፅኦ ኢሎም ዝኣምኑ እንታይ እዮም ዝብሉኻ? ናብ ዶክተር ትኸይድ ወይ ሳይካያትሪስት ዝኾነ ፕሪስክሪፕሽን ድራግ ኣሎ፣ መዓልቲ ቤተይ ኣላ፣ መዓልቲ ትፈልጢ ኢኺ ማለት እዩ። እዚታ በዓል ዞልፈት ገለምታት ማለት እዩ። ሶ ኣብ ቅድሚኣ ክሳ ከይዛረብ ኢለ ጌጋ ከይዛረብ። እቲ ካሊእ ኣሉታዊ ከባቢያዊ ጽልዋታት እቲ ኢንቫይሮንመንታል ፕሬሸር ማለት እዩ። እቲ ዝፈጥረልካ ስትረስ፣ ሜጀር ስትረሰርስ ዝበሃሉ ኣለዉ። ዲቮርስ ሓደ እዩ፣ ፍትሕ። ፍትሕ ሜጀር ስትረሰር እዩ። ኣብ ፍትሕ ዘለዎ ቤተሰብ፣ ሰብ ኣቦን ኣደን ዘዕብዮም ቆልዑ ድሕን ኮይኖም፣ ወይ ከዓ ጭቕጭቕ ዝበዝሖ ቤት እንተኾይኑ፣ ስራሕ ተወፂኻ ዝፈጥሮ ጸቕጢ ኣብቶም ቆልዑት፣ ገንዘብ ተዘይብልካ፣ እዚኣቶም ዓበይቲ ዓበይቲ ጭንቀትን ጸቕጥን ዝፈጥሩ ኣለዉ ኣብ ገዛ፣ ከባባዊ ማለት እዩ። ሕጂ እዚ ስትረስ እናበዝሐ ምስ መጸ፣ ኦቨርዌልም ምስ ገበረካ ማለት እዩ፣ ናብቲ ናይ ዲፕሬሽን ናብ ካሊእን ትኣቱ ማለት እዩ። እዚ ኢለ ግን እንታይ እዩ ሓደ ርድኢት፣ እዚ ሕጂ ካሊእ መዓልቲ እግዚኣብሔር ፈቃዱ ብዝኾነ ክንምለሶ ኢና ነዚ ርእስቲ እዚ ገፊሕ ስለ ዝኾነ። እንታይ ኢለ ሓደ ሓደ ግዜ እንታይ ርድኢት ኣሎ፣ ንኹሉ ብመንፈሳዊ ዓይኒ ጥራይ ንጥምቶ ኢና። ርክዕ ርእሲ እዚ፣ እዚ ሓንጎል ኣብ ውሽጥና ስጋ ኣለዎ ምሽ? ባዲ እዩ። ኣስ ኣካል ኣለዎ። ስለዚ ክሓምም ይኽእል እዩ። ርእሲ ክሓምም ይኽእል እዩ። ከም ዝኾነ ኣካል ማለት እዩ። ሳምቡእ ድሕን ሓሚም እንዳ ሳምቡእ ትኸይድ። ሰዓል ተሓሚምካ ማለት እዩ፣ ወይ ልቢ ድሕን ሓሚምካ ናብ ልቢ ሽኮርያ ተለካ፣ ልክዕ ናብ ዶክተር ትኸይድ ኢኻ። እዚ ናይ ርእሲ ሕማም ግን ዝመጻናዮ ድሕሪ ባይታ እውን ስለ ዘይሕግዘና ማለት እዩ፣ ከም ሓደ ናይ መንፈሳዊ መውቃዕቲ ጥራይ ጌርካ ኢኻ ትርእዮ ሓደ ሓደ ግዜ። ከምኡ ዓይነት ኣረኣእያ ኣሎ። ከምኡ ክኸውን ይኽእል እዩ፣ ግን ነዚ ዲሰርን ዝገብሩ ደለለዩ ውህበት ዘለዎም ሰባት ኣለዉ። ካብ ሰይጣን ድዩ መጺኡ ዘሎ እቲ መጥቃዕቲ ወይስ ተፈጥሮኣዊ፣ ክዓቢ ከሎ ሰብ ዲሜንሽያ ኣሎ ንኣብነት፣ ሜሞሪ ሎስ ትገብር ማለት እዩ። እናኣረግካ ትኸይድ ከለኻስ እቲ ናትካ ኒውሮንስ እናደኸሙ ስለ ዝኾኑስ እንታይ ትገብር? ዝኽርታትካስ ይጠፍእ ማለት እዩ ዲሜንሽያ። ስለዚ እዚ ምስ ሓጎጽጎጽ ክትብል ከለኻስ ልክዕ ከምዚ ማኪና ሓጎጽጎጽ ክትብል ከለኻ እናተበላሸወ ትኸይድ፣ ክትበላሾ ትኽእል ኢኻ። ርእስኻ እውን ክደክም ይኽእል እዩ፣ ኒውሮንስ ክደኽሙ ይኽእሉ እዮም። እዚ ረዳዳእ ኣሎ። ንኣብነት ዳዊት ኣብ 42:11፣ ካልኣይ ቆሮንጦስ ከኣኒ ስጋ ሞት እውን ተወፊና ዓይነ ዝበሎ ሃዋርያ ጳውሎስ ብኹሉ ነገር ንጽቀጥ ኢልዎ ኣሎ፣ ብኹሉ ነገር ንጭነቕ ኢልዎ ኣሎ። ኣብ ገለ ቦታ እውን I was perplexed ኢሉ፣ ሃዋርያ ጳውሎስ። ስለዚ ሃዋርያ ጳውሎስ ከም ነብሪ ክኸይድ ከሎ ሲ እቲ ገልታዕታዕ ናይ ህይወት እንታይ ይገብሮ ነይሩ? የጨንቆ ነይሩ። ነፍሰይ ንምንታይ ትህውኽኒ ኣለኺ ኢሉ ዳዊት። ይጭነቕ ነይሩ ዳዊት። ሕጂ ጭንቀት ክመጽእ ይኽእል እዩ ብዝተፈላለየ መንገዲ ማለት እዩ። ውጽኢት ናይ ሓጢኣት ከዓ ክኸውን ይኽእል እዩ። ኣብ ድራግ ዲኻ ኣቲኻ፣ ኣብ መስተ ዲኻ ኣቲኻ፣ ኣብ ዝሙት ዲኻ ኣቲኻ፣ ኣብ ፍትሕ ዲኻ ኣቲኻ፣ ንሱ ዝፈጥሮ ነገራት ከ እንታይ ኣሎ? ሳዕቤናቱ እውን ክኸውን ይኽእል እዩ ጭንቀት ማለት እዩ። ስለዚ እቲ ኣረዳድኣና ግፍሕ ዝበለ ክኸውን ኣለዎ፣ ግን ሰፊሕ ኣርእስቲ ስለ ዝኾነ ካሊእ መዓልቲ ክንምለሶ ኢና ማለት እዩ። ስለዚ እንታይ እዩ? ኩለንተናዊ ዝኾነ ፍታሕ ክህልወና ኣሎ። ሓደ ከም ወለዲ እዚ ከምዚ ዓይነት ኣረዳድኣ ክህልወና ኣሎ። ክልቲኡ ፈሊና ክንሪኦ የብልናን። ገሊኡ ካብ ሓጢኣት ጠንቂ ክኸውን ይኽእል እዩ። ሓጢኣት ጠንቂ ድሕን ኮይኑ ንዕኡ ዲሰን ዝገብሩ ዘለልዩ፣ መንፈሳውያን፣ ናይ ፈውስን ናይ ካልእን ውህበት ዘለዎም ሰባት ኣለዉ። ነዚ ከለልዩ ዝኽእሉ ድሕን መጥቃዕቲ ናይ ሰይጣን ኮይኑ ማለት እዩ። እንተዘይኮይኑ ከዓ ናይ ስጋዊ ድኻም ድሕን ኮይኑ ከዓ እቲ ወለዲ ክሓሊ ኣለዎ፣ ኬሪን ማለት እዩ። ብሓልዮት ክሪኦ ኣለዎ። ምክንያቱ ጭንቀት ኣለዎ እቲ ሰብ ኦረዲ ኣብ ልዕሊ ጭንቀቱ ድሕን ትወቕሶ ኮይንካ መሊሱ እንታይ ክገብር? መሊሱ እዩ ክጭነቕ ማለት እዩ። ስለዚ ክንጥንቀቕ ኣለና ማለት እዩ። ካብኡ ተረፈ እውን እታ ቤተክርስትያን ሓላፍነት ክትወስድ ኣለዋ ነዚ ከምዚ ማለት እዩ። ነዚ ከምዚ ዓይነት ነገራት ካውንስሊንግ ማለት እዩ። ስፍሕ ዝበለ፣ በቲ መንፈሳዊ ዓይንን በቲ ካውንስሊንግ ዘድልዮ ነገራትን ንኩሉ ኣማእኪላ እታ ቸርች እውን ኢንቮልቭ ክትገብር ኣለዋ ዝብል ኣለኒ። ግን ሰፊሕ ኣርእስቲ ስለ ዝኾነ ደሓን ሕልፍ ክንብሎ ኣለዎ መዓንቲ። ኤንግዛይቲ ማለት ምርባጽ ማለት፣ ምርባጽ ማለት ረስትለስ ማለት እዩ። ረስትለስ ይስምዓካ ስኢሉ። ዓንቶይ ክኣቱ ከለኹ እንታይ ኢለ ነይረ? ኣብ ፊልጵ 4:8 "Don't be anxious" ኢሉ። ጭንቕ ጨንቕ ኣይትበሉ። ምሽ ኣለካ ስኢልካ ጭንቕ ጨንቕ ትብል ድሕን ኮይንካ ኤንግዛይቲ ማለት እሱ ማለት እዩ። ሕጂ ኤንግዛይቲ ብዙሕ ዓይነት ኤንግዛይቲ እንዲ ዘሎ፣ እዚ ጀነራላይዝድ ኤንግዛይቲ ዲስኦርደር ማለት እዩ። ብዛዕባ ርብፀት ክንዛረብ እንተኮይና ፓኒክ ኣታክ ኣሎ። እዚ ሃንደበት ዝመጻካ ማለት እዩ። ሃንደበት መጺኡ፣ እናዘወርኩ ከለኻ መኪና ድሕን ፓኒክ ኣታክ መጺካ ዋላ ሓንቲ፣ ኖ፣ ዳርጋ ክትመውት ዘለኻ ኮይኑ ይስምዓካ ማለት እዩ። ስለዚ ተኣሊኻ ደው ክትብል ኣለካ ስጋብ ትሓልፍ ማለት እዩ። እዚ ፓኒክ ኣታክ እዩ። ሶሻል ኤንግዛይቲ ኣሎ። ናብ ሰብ ኣብ ከም ዘለኹ ክዛረብ ዘይትኽእል ነገራት ከ ኣሎ፣ ሶሻል ኤንግዛይቲ ማለት እዩ። ኣግሮፎቢያ ዝብልዎ ኣሎ። ኣብ እኩብ ሰብ ክትህሉ ኣይትደልን፣ ኤንግዛይቲ ንሱ። ፎቢያ ማለት፣ ወይ ሳሬት ትፈርሕ፣ ወይ ኣንጭዋ ትፈርሕ፣ ወይ ገለ ትፈርሕ። ዝኾነ ነገር እንስሳ ተሪኢኻ ድዩ ካሊእ፣ ወይ ኣብ በሪኽ ነገር ተኮይንካ እውን ትፈርሖ ኩነታት ኣሎ። ስለዚ ዓይነቱ ብዙሕ እዩ እቲ ርብፀት። ግን እቲ ምልክታቱ እንታይ እዩ? ምኽንያት ኣልቦ ቅልውላው እዩ። ሕጂ፣ ኤንግዛይቲ ዝሕዞም እንታይ እዩ? እንታይ የሸግረካ ኣሎ ኣይትፈልጥን ኢኻ። ምክንያቱ ዘሸግረካ ነገር ድሕን ኣሎ ፈሊጥካዮ፣ ምስ መፍትሒ ክትደልየሉ ኢኻ ማለት እዩ። ስኢልካ ትህወኽ፣ ስኢልካ ትርበጽ ማለት እዩ። ህወኸካ ኣሎ፣ ዝኾነ ነገር ህወኸካ ኣሎ ርእስኻ፣ ግን እንታይ እዩ ዘጨንቐኒ ዘሎ ኢልካ ኮፍ ኢልካ ተሓሰብካ ክትረኽቦ ኣይትኽእልን ኢኻ ማለት እዩ። ኢንቪዚብል ነገር እዩ፣ ንመጻኢ ከም ዝተኾነ ኸ፣ ከም ዝተኾነ ኸ፣ ከም ዝኾነ ተኾነ፣ እዚታት እዩ ዝገዝኦ ኣእምሮኻ ማለት እዩ። ሕጂ መዓልታዊ ተሲእኻ ሲ እንታይ ይኸውን ጽባሕ ንጎ፣ እንታይ ከም ዝኾንኩ፣ መኪና ተተጋጮ ከም ዝተኾንኩ፣ ከም ሻሉ ህይወትካ ከምኡ መልእ ርእስኻ፣ ሶ እንታይ ትኸውን? ረስትለስ ትኸውን ማለት እዩ። ስምዒት ሃለውስታ will feeling of lose of your mind sometimes። ማይንድኻ ምሳኻ ከም ዘየሎ ኮይኑ ይስምዓካ ማለት እዩ። ዕብለላ ኣሉታዊ ኣተሓሳስባ፣ እዚ ፐሲሚስቲክ ኣተሓሳስባ ይዕንብብ። ምክንያቱ ኩሉ ሻዕ ንህይወት እንታይ ኢኻ ትሪኣ? ከም ዝተኾነ ኸ፣ what about ከም ዝተኾነ ኸ፣ what about ከም ዝተኾነ ኸ፣ ማለት ዘየሎ ነገር ኮይኑ ጽባሕ እንታይ ይኸውን እግዚኣብሔር እዩ ዝፈልጦ። ስለዚ ሲ ጭንቀትካ እንታይ ምንታይ ግብር ህድእ በል፣ እንታይ እዩ ኣነ ኣምላኽ ምዃነ ይፍለጥ ኢሉ። ስለዚ እቲ ኤንግዛይቲ ዝፈጥረልካ ዘሎ ሓደ ሓደ ግዜ እንታይ እዩ? ህድእ ኢልካ ኣብ ኣምላኽ ምውዳእ። ጭንቀትኩም ናብኡ ውድቕዎ ይብሉ። ስለዚ ሓደ ሓደ ግዜ እንታይ ክኸውን ይኽእል እዩ? እቲ ማይንድኻ ይርበሽ ስለ ዘሎ ህድእ ኢልካ ኣስተንፊስካ፣ ክስታ ክትገብሮ ትኽእል ኢኻ። ስለዚ፣ ጠንቂ ክቱር ርብፀት ከም ዝበልናዮ ከባባዊ ክኸውን ይኽእል እዩ። ኣብቲ ኣእምሮኻ ዝካየድ ናይ ስነ ቀመም ምዝንባዓት ዘምፅኦ እውን ክኸውን ይኽእል እዩ፣ ከምቲ ዲፕሬሽን ማለት እዩ። ስለዚ ሓደ መንእሰይ ርግኣት ሰላም ዘይብሉ ገዛ እንተዓብዩ፣ ዕድመ ንእስነት ቅልጡፍ ስለ ዝኾነ ናይ ቀመማት፣ ስለዚ መብዛሕትኡ ግዜ መንእሰያት ኤንግዛይቲ ኣለዎም ተፈጥሮ ማለት እዩ። ሕጂ እቲ ለበል እዩ ዝፈላለ። ድሕን ንህይወትካ ክቆፃፀር፣ ካብ ገዛ ክትወፅእ ክትሰርሕ ድሕን ዘይትኽእል ኮንካ እዩ ትፀገም እምበር ኩሉ ሰብ ኤንግዛይቲ ኣለዎ ተወሰነ ደረጃ ማለት እዩ። ትሑት ዝኾነ ነፍሰ ተኣማንነት ምስ ዝህልዎም፣ ነፍሶም ድሕን ዘይኣምኑ ኮይኖም፣ ሰልፍ ስቲሞም ድሕን ተሓቲ ኮይኑ ከምኡ ከጥቅዖም ይኽእል እዩ። ብሕታውነት ኩሉ ግዜ ፀገም እዩ። መፍትሒኡ እንታይ እዩ? ኣድላይ ዝኾነ ኣካላዊ ናይ ኣእምሮ ድሕን ኮይኑ ፀገም ወይ ከም ዝበልና ናይ ኣካል ነገር ድሕን ኮይኑ ናይ ምዝንባዓት ኮይኑ፣ ሕክምና ከይድካ ፕሪስክሪፕሽን ወሲድካ በቲ ዶክተር ዝበለካ ነገራት ከይድካ፣ ክትከታተሎ ኣለካ ማለት እዩ። ተዘይኮይኑ ከዓኒ፣ መንፈሳዊ መጥቃዕቲ ድሕን ኮይኑ ከዓኒ ናብ ቸርች መጺኻ ኣሕዋት ጸልዮመልካ ከዓኒ ክትናገፍ ትኽእል ኢኻ ማለት እዩ። ስለዚ እቲ መወዳእታ ግን እንታይ እዩ? ዝኾነ ይኹን ነገር ማለት እዩ፣ ብጭንቀት ተዋሒጡ ዘሎ ሰብ ካብታ ገዛ ከተውፅኦ ድሕን ክኢልካ፣ እንታይ እዩ ዝብል ዘሎ? ከቢድ እዩ፣ ቀሊል ኣይኮነን። ግን ካብታ ገዛ ኣውፂኻዮስ ንፋስ ተወቂዑ እውን ተመሊሱ ማለት እዩ። እታ መጀመርታ ቤቢ ስቴፕ ዝብልዋ ማለት እዩ። ካብ ገዛ ከተውፅኦ ድሕን ክኢልካ ዓወት እዩ። ስለዚ ትዕግስቲ ሓተካ፣ ኬሪን ሓተካ፣ በብቑሩብ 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 እቲ ናቱ ነብሰ ተኣማንነት ናደለብካ ናደለብካ ዝኸይድ ስለ ዝኾነ ብጣዕሚ ክንክን ዘድልዮ ነገር ማለት እዩ። ሬዚስት ክገብር እዩ፣ ካብ ገዛ ክወፅእ ኣይደልን ይኸውን፣ ግን ቀስ ናበልካ ደገ ተውፂኻዮ። ስለዚ ኤክሰርሳይዝ ብጣዕሚ፣ ኣካላዊ ምንቅስቃስ ብጣዕሚ ጠቃሚ እዩ። ኣብ መጋገባኻ፣ ኣበላልዓኻ ብጣዕሚ ወሳኒ እዩ። ድቃስ ለይቲ ከዓኒ እዚ እዚታት ንህይወትካ ኩሉ ግዜ ክትጥንቀቐሉ ዘለካ ነገራት እዩ። ግን ኣብ ከምዚ ዘሎ ሰብ ክትሕግዞ እዩ ዘለካ፣ ክትርድኦ፣ ኬሪን ማለት እዩ። ኬሪን ፐርሰናሊቲ ክህልወካ ኣሎ፣ ክትሕግዞ ኣለካ። ጸገሙ ሲ ፈትዩ ይኮነን ኣብ ከምኡ ኩነታት ወዲቑ ዘሎ ማለት እዩ፣ ብምርጭኡ ይኮነን። ስለዚ ኣትሊስት ንደገ ክወፅእ፣ ደገ ክርኢ፣ ንፋስ ተወቂዑ ክምለስ፣ ኤክሰርሳይዝ ክገብር፣ ምግቡ ክጥንቀቕ፣ ድቃሱ ክሕሉ፣ እዚታት ተጌርካ ምናልባት ካብቲ ዲፕሬሽን ኣምላኽ ሓጊዝካ ክወፅእ ይኽእል እዩ። ብዙሓት ሰባት ብከምዚ ዓይነት ዝወፁ ኣለዉ። ዳሕራይ እንታይ እዩ እዚ ካግኒቲቭ ቢሄቪራል ቴራፒ ዝብልዎ? ክልተ እዩ ኣፕሮች ማለት እዩ። ሓደ ነቲ ኣተሓሳስባኻ እዮም ዝቕይርዎ ማለት። እንታይ እዮም ዝብሉኻ? ኢፍ ከምዚ ኣሉታዊ ነገር ጥራይ ስለ ትሓስብ ከመይ ጌርካ ኣውንታዊ ከም ትሓስብ ዝሕግዙኻ ማለት እዩ። ስለዚ እቲ ሰብ ኣሉታዊ ነገር ጥራይ ስለ ዝመጾ ኣውንታዊ ከመይ ገይሩ ክሓስብ ትሬኒንግ ገብርዎ ማለት እዩ። እቲ ቢሄቪየር ዝንብሎ ዘለና ከዓኒ እቲ ባህሪ ማለት እንድዩ። ደገ ክኸይድ፣ ኤክሰርሳይዝ ክገብር፣ ምስ ሰባት ክራኸብ ከዓ ብደረጃ እዩ ዝኸይድ። ቀሊል ነገር ኣይኮነን ዝብለኩም ዘሎ፣ ግን ንሱ እዮም ዝገብሩ። እቲ ቴራፒስት ንሱ እዩ፣ ካሊእ ኣይኮነን ማለት እዩ። ሶ ናብቲ ናይ መወዳእታ ደረጃ ናኸይድና ክንኸይድ። ስለዚ ኣብ መወዳእታ እንታይ ኢና? ናብ ጾታዊ ስምዒታት ኢና መጺና ማለት እዩ። ስለዚ ዓንቶይ ተናኺፍናዮ እውን ኣለና ኦረዲ። እቲ ሆርሞን ተበጊሱ ኣሎ። ድሌታት ናይ ጾታዊ ስምዒታት ክብገስ እዩ። ከመይ ጌርና ኢና ሕጂ ማነጅ ንገብሮ እዩ? ሓደ እንታይ ኢልና ኣለና? ብዛዕባ ጾታዊ ስምዒታት ሚስጥር እዩ፣ ንዕኦም ብሚስጥር እዮም ዝሕዝዎ፣ ኣይዛረቡሉን እዮም። ስለዚ እቲ ሓንቲ ካብ እምራኽትና ክትወፅእ ዘለዋ እንታይ እያ? ኣይፈልጡን እዮም ክንብል የብልናን። እዚኦም ደኣ ቆልዑት እንስሳታት እንዲዮም ክንብል የብልናን። እዚ ዓዲ ፍሉይ እዩ። እቲ ንሕና ዘዕበየና ድሕረ ባይታን ባህልን ፍሉይ እዩ። እዚ ዓዲ ፍሉይ እዩ። ንምንታይ? ሓደ ዕርክቶም ክነግርዎም ይኽእሉ እዮም። ካልኣይ ሶሻል ሚድያ ክሊክ ገይሮም ብዙሕ ነገር ክፈልጡ ይኽእሉ እዮም። ኣብ ኢዶም እዩ ዘሎ ማለት እዩ። ሳልሳይ ብትምህርቲ ደረጃ እውን ምህርዎም እዮም፣ ክምህርዎም እዮም። ብዛዕባ ጾታዊ ነገራሲ ክምህርዎም እዮም። ጥዑይ ድዮም ዝምህርዎም? እንታይ ድዮም ዝምህርዎም? ካሊእ ሕቶ እዩ። ግን እንታይ እዩ? ፈቲኻ ጸሊእኻ እንታይ እዮም? ገና ቆልዑት ከለዉ እንታይ እዩ? ይምህርዎም እዮም እዚ ነገራት እዚ ማለት። ብዛዕባ ጾታ ከይከውን ይኽእል እዩ። ጽግያት መዓስ መጽእ፣ ወርሓዊ ጽግያት መዓስ እዩ ዝመጽእ፣ ኦረዲ ምሂሮሞም ኣለዉ ኤሌመንተሪ ስኩል ከለዉ። ስለዚ ንስኻ ተዘይምሂርካዮም ካሊእ ሰብ ክምህሮም እዩ። እቲ ካሊእ ሰብ ዝምህሮም ከዓ ጌጋ ዝኾነ ኣረዳድኣ ናይ ጾታዊ ርክብ፣ ጾታዊ ስምዒት ክምህሮም ይኽእል እዩ ማለት እዩ። እሱ እዩ ዝጸገም ሕጂ። ስለዚ ንሕና ተዘይቀዲምና ካሊእ ሰብ ክቐድመና እዩ። ስለዚ ኣይፈልጡን እዮም ምባል ካብ እምረና ክነውፅኦ ኣለና። ስለዚ እዚ እንታይ እዩ? ካረጅ የድልየካ፣ እግዚኣብሔር ጸሎት ጌርካሲ ትብዓት ሃሊካስ ብዛዕባ እዚ ኦፐን ኮይንካ ንኽትዘራረብ፣ ነፃ ኮይንካ ንኽትዘራረብ፣ ኣብ ውሽጦም ዘሎ ከዓ እንታይ ይስምዖም፣ እንታይ እዮም ዝሓስቡ ክነግሩኻ እንተ ደኣ ክኢሎም፣ እዚ ሕጂ ካብ ንእሽቶም ከሎ ቆልዑት ጽቡቕ ዝኾነ ሕብረት እንተለካ፣ ኮሚኒኬሽን እንተለካ፣ ሲሉ ሃንደበት ዝመጽእ ነገር ኣይኮነን፣ ቢልድ ክትገብሮ ኣለካ። ምኽንያቱ ኣባኻ እምነት ክሕድርሎም ንኽዛረቡ ማለት እዩ። እንተዘይኮይኑ ኣብ ውሽጦም ክሕዝዋ እዮም እታ ጉዳይ ማለት እዩ። ስለዚ እዚ ክንጥንቀቕ ኣለና ማለት እዩ ሓደ። ስለዚ ንሕና ኢና ተበግሶ ክንወስድ ዘለና፣ ክንምህሮም ከዓ ኣለና፣ እቲ ልክዕ ነገር ክንምህሮም ኣለና ማለት እዩ። ዝቐሊል ኣይኮነን ንዓና፣ ምኽንያቱ ስለ ዘይዓበናሉ። ኣብኡ ከምኡ ዓይነት ድሕሪ ባይታ ኣይዕበየናን። ስለዚ ንዓና ሓድሽ ነገር እዩ፣ ከመይ ጌርካ ኣፕሮች ትገብሮ እውን ክኸብደና ይኽእል እዩ ማለት እዩ። ስለዚ እቲ ብዛዕባ ሆርሞን ተዛረብናዮ፣ ኣብ ምድራኽ እቲ ጾታዊ ስምዒታት ብውሽጢ ዝመጽእ ነገር ስለ ዝኾነ፣ ከምዚ ዓይነት ስምዒታት ክሕድሩ ባህርያዊ እዩ፣ ናቹራል ነገር እዩ ማለት እዩ። ቴስቶስትሮን እንተ ደኣኒ ይንዛሕ ኣሎ ኣብ ውሽጦም፣ ስጋዊ ስምዒታት ክመጽእ ግድን እዩ፣ ብፍላይ ኣወዳት ማለት እዩ። ደቂ ኣንስትዮ ደሓን እየን፣ እቲ ኤስትሮጅን፣ ምኽንያቱ እቲ ሌቨል ናይቲ ቴስቶስትሮን ኤስትሮጅን ናተን እቲ ሆርሞን ኤስትሮጅን ስለ ዝኾነ፣ መብዛሕትኡ ግዜ ካብ ዘረባ፣ ካብ መሓዙተን ዝሰምዖ ብኡ እየን ዝጽለዋ ደቂ ኣንስትዮ እምበር፣ በቲ ውሽጣዊ ሆርሞንን ኣይኮነ መብዛሕትኡ ግዜ ዝፅሎ። ደቂ ተባዕትዮ ግን ቴስቶስትሮን እንተሎ ስጋዊ ስምዒታት ክመፅእ ግድን እዩ ማለት እዩ። ስለዚ ሓደ ሰብ ኣካላዊ ነገራት ተዳልዩ ማለት ሕጂ ድሕን እቲ ቴስቶስትሮን መፅዩ እቲ ሴክሹዋል ኦርጋንስ ዝበሃሉ፣ ጡብ ምውፃእ ድዩ ካልእ ካልእ ኩሉ እቲ ኣካላዊ ነገር ድሕን ድልው ማለት እቲ ቆልዓ ንስጋዊ ርክብ ድልው ማለት ኣይኮነን። ስለዚ ወዲ 10 ዓመት፣ ወዲ 12 ዓመት ወይ ብዚ ዓዲ ወርሓዊ ፅግያተን ደቂ 10 ዓመት ኮይነን ክጅምረን ይኽእል እዩ። ዳዝንት ሚን ግን ንሳተን ሬዲ እየን ማለት ኣይኮነን። ስለዚ እዚ ክነረድኦም ክንኽእል ኣለና። ምክንያቱ ስጋዊ ርክብ ብዙሕ ነገር ዘማልአ እዩ። ስፕሪቹዋል እዩ፣ ዝዓበየ ነገር፣ መንፈሳዊ ነገር እዩ። ጽባሕ ንጎ ሓደ ነገር ምስ ገበርካ፣ ጌጋ ምስ ገበርካ ዝስምዓካ ጊልቲ ነቲ ናትካ ሶል እዩ ዝበልዖ። ስለዚ ሰንስ ኦፍ ጊልቲ ኣሎ፣ ምስ ፊሊንግ ዝተተሓሓዘ እዩ፣ ምስ ኢንቲሜሲ ዝተተሓሓዘ እዩ። ስለዚ ኣካላዊ ነገር ጥራይ ኣይኮነን ሴክስ። ኣካልካ ተዳልዩ ማለት ትገብር ማለት ኣይኮነን። ስለዚ እዚ እንታይ ኢና ክነረድኦም ዘለና? ኢሞሽናል ሬዲ ክኾኑ ኣለዎም። እቲ ናቶም ፊሊንግ ሬዲ ክኾን ኣለዎ፣ ስፕሪቹዋሊ ሬዲ ክኾኑ ኣለዎም። እዚ ኩሉ ነገራት ክመጽእ ግን ማቹሪቲ ክመጽእ ኣለዎ ማለት እዩ። ክጸንሑ ኣለዎ ማለት እዩ። እግዚኣብሔር ሲ ፈሊጡ እዩ ስጋ መርዓ ነቲ ነገር እቲ። ግን ሕማቕ ኣንግሉ ጥራይ ከዓ ክርድኦም የብሉን። እግዚኣብሔር ይፈጢርዎ ንጾታዊ ስምዒት ብኔጌቲቭ ጥራይ ክርእይዎ ከዓ የብሎምን ማለት እዩ። ኣብቲ ግቡእን ኣብቲ ግዜኡን ሲ እግዚኣብሔር ጽቡቅ ገይሩ ፈጢርዎ እዩ። ስለዚ ከምዚ ዓይነት ምርዳእ ንክህልዎም ኦፕን ኣፕ ምስኦም ሲ ኣብ ከምኡ ዓይነት ክሳይ ክንኣቱ ኣለና ማለት እዩ። ናይ ዴቲን ሕቶ ክመጽእ እዩ። ምናልባት ኣብ ፓነል ዲስካሽን ዝያዳ ነቶም ብከምኡ ዝሓለፉ ተመክሮታት ሕቶታት ክንቀርቡ፣ ብዙሕ ሕቶታት ኣሎ ማለት እዩ ኣብዚ ጉዳይ እዚ። ስለዚ ሃይ ስኩል እንታይ ኢና ንብል ዘለና? ብባህሪኡ 50% ኣብ ሃይ ስኩል ዝምስረት ዝምድናታት፣ ወሲባዊ ዝምድናታት ብምፍልላይ ዝውዳእ። ኖ ወንደር ከዓ መወዳእታ 50% ኣብዚ ዓዲ ሓዳር ብፍትሕ ዝውዳእ ማለት እዩ። ምክንያቱ ኣብ ሃይ ስኩል ነዊሕ ዝኸይድ፣ ሎንግ ተርም ዝኸይድ ሪሌሽንሺፕ የለን። ሮማንቲክ እዩ፣ ምስ ተሓደዶ፣ ምስ ተሓደዶ፣ ምስ ተሓደዶ እዩ። ስለዚ እንታይ እዩ? ከም ፐርሰንቴጅ እንታይ እዮም ኣቐሚጦሞ? ኣራውንድ ላይክ 41%፣ ከባቢ 41% እንታይ ይኸውን? ቅድሚ ሃይ ስኩል ምውድኦም ጾታዊ ርክብ ይፍጽሙ። ኣብ ኣሜሪካ እየ ዝብል ዘለኹ ማለት እዩ። ሶ ኣራውንድ 50% እንታይ ዝገብር ኣብዚ ዓዲ? ጾታዊ ርክብ ምፍጻም ሲ ንቡር እዩ፣ ኖርም እናኾነ እዩ መጽዩ ማለት እዩ። ዴቲን የለን ሕጂ። እቲ ዴቲን ሕጂ መሻለካ ኦልድ ፋሽን ኮይኑ እዩ ኦልሬዲ ወፂኡ እዩ። ስላም ዝበልካ ቆፀራ ጌርካ እዚታት ምሻሎ ሮሜን ጁልየትን ዝነበረ ተሓሳስባ የለን። ከምኡ እውን የለን ማለት ንኸምኡ ዕድል ዝህብ ነገር ኣይኮነ። ምክንያቱ ሁካ ኣብ ዝበሃል ካልቸር መፂኡ ኣሎ ብድሕሪ ማለት እዩ። የስ ኣብ ከምዚ ኢና ዘለና ሕጂ። ደቅና ሲ ኣብ ከምዚ እዮም ዝኸዱ ዘለዉ ክርዳእኒ። እቲ ሲስተም እንታይ ዝኸይድ ዘሎ መሲልኩም? ቀይደ በተኽ ዝኾነ ነገር እዩ ዝኸይድ ዘሎ ማለት እዩ። ስለዚ እቲ ንቡር ዘይንቡር ነገር ዝኸይድ ዘሎ ሲስተም ስለ ዝኾነ 41% እንታይ ገብሩ? ቅድሚ ሃይ ስኩል ምውድኦም፣ ኣብ ሚድል ስኩል ይጅምር፣ ሃይ ስኩል ቅድሚ ምውድኦም እንታይ ገብሩ? ስጋዊ ርክብ ይገብሩ። ስለዚ ሓንቲ ቆልዓ ኣነ ድንግል እየ ክትብል ድሕን ኮይና ከሕፍራ እዩ ማለት እዩ። ኣብ ሃይ ስኩል ክትኸይድ ኮላ እንታይ ክኸውን እዩ? ቪክቲም ናይ ሶሻል ቢሊንግ ክትኸውን እያ ማለት እዩ። ምክንያቱ ነውሪ ንሱ ኮይኑ እቲ ድንግልናኻ ምዕቃብ ነውሪ ኮይኑ ማለት እዩ። ስለዚ ከምዚ ዓይነት ነገር ስለ ዘሎ እንታይ ኢና ክንገብር ዘለና? ምስኦም ቀልጢፍና ኦፕን ኣፕ ኮይና እቲ ልክዕ ነገር ክንምህሮምን ምስኦም ከዓኒ እቲ ናቶም ስምዒታት ክንሰምዕ፣ እንታይ እዩ ዝርድኦም ብዛዕባ ዴቲን ዘለዎም ኣረዳድኣ እንታይ እዩ፣ ከምዚ ገለ ነገር ንኽልክሎም ዘለና ኮይኑ ስለ ዝስምዖም ማለት እዩ፣ ወይ ካብ ሓደ ጽቡቕ ነገር ንኽልክሎም ዘለና ኮይኑ ስለ ዝስምዖም፣ ኣዕሩኽቶም ከዓ ስለ ዝነግርዎም ከምኡ ኢሎም፣ ስለዚ ክንጥንቀቕ ኣለና ማለት እዩ። ኣብ ኦፕን ዝኾነ እንካን ሃባን ዘረባታት ኣቲና እታ መስመር ግን ኩሉ ሻዕ ክንርስዓ የብልናን ማለት እዩ። ስለዚ ስነ ኣእምሮኣውን እንታይ እዩ? መንፈሳውን ምቅርራብ፣ ኩለንተናዊ ዝኾነ ምቅርራብ ዘድልዮ እዩ። ስጋዊ ርክብ ኢንቲሜሲ ክህልዎ ኣለዎ። ኢሞሽን ክሳይ ይገብር እዩ። ሕጂ መብዛሕትኡ ግዜ ደቂ ተባዕትዮ ኣብ ሃይ ስኩል ዓርኪ ሒዞም እንተ ደኣ ተፈላለዮም ንሶም እዮም ዝጉድኡ። They don't know how to handle it፣ እቲ ፍራስትሬሽን ማለት እዩ። ደቂ ኣንስትዮ ደሓን እየን። ደቂ ተባዕትዮ ግን ብጣዕሚ እዮም ኣብ ዲፕሬሽን ኣብ ገለን ዝኣትዉ ማለት እዩ፣ ምስ ሓንቲ ዓርኮም ስለ ዝተፈላለዩ። ምክንያቱ እቲ ኣእምሮኦም ገና ሬዲ ኣይኮነን ንፍራስትሬሽንን ንኸምዝን ክጻወር ማለት እዩ። ስለዚ ብኩሉ መለክዒታት እንታይ ተወሲድካ እግዚኣብሄር ስጋ መርዓ ጽንሑ ዝበለስ ንጽቡቕ ምዃኑ። ምክንያቱ እዚ ዳሕራይ ዘይተንከፍናዮ እንታይ ኣሎ? በዓል STD ኣሎ፣ ሴክሹዋል ትራንስሚትድ ዲዚዝ ማለት እዩ፣ ማእለያ ዘይብሉ ሕማማት ኣሎ። ብዓብዪ ኤድስ ኣሎ። ቅድሚ መርዓ ጥንሲ ኣሎ። እዚ ክትነግሮም ኣለካ እቲ ኮንሲኩወንስ ማለት እዩ። እቲ ሳዕቤን ሲ፣ ኦኬ፣ ከድኪ ዓርኪ ሓዝኪ ሓደ ነገር ሃፕን ኮነ ጠነስክሲ እንታይ ኢኻ ክትገብርዮ? መቸም ኣነ ንዓትና ቆልዓ ከዕቢ ኣይኮንኩን ኣብዚ። So you have to tell them upfront። ቆልዓ ወሊድካስ እንታይ ኢኻ ክትገብሮ? እንታይ ኢኻ ክትገብሪ? ሰሪሕካ ዲኻ ከተብልዕዮ? ኢልካ ክትነግሮም ክትኽእል ኣለካ። ከምዚ ካባኻ ክጽበዩ የብሎምን። ንዖም ዕቢኻዮም ኢኻ፣ ደቂ ደቆም ከተዕቢ ኮንካን ኣብኡ ዘለኻ። ስለዚ ሓደ ሓደ ግዜ እንታይ ምዃን ጽቡቕ እዩ? ትርር ምባል ማለት እዩ። ኦኬ፣ ትኸዲ ኣለኺ፣ ከምዚ ትገብሪ ኣለኺ፣ ጽባሕ ንግሆ ጥንሲ ድሕና ኣጓኒፍኪ፣ ቆልዓ ድሕን ወሊድኪ፣ እንታይ ኢኻ ክትገብሪ ነቲ ቆልዓ? ስለዚ ሓደ ሓደ ግዜ እቲ ሪያሊቲ ናብቲ ገጾም ተምጺኻሎም፣ እንታይ ክገብሩ ይጅምሩ? ኣትሊስት ኮንሲኮንስ ከም ዘሎ ኣብ ርእሶም ክስእልዎ እዮም፣ ዝኾነ ነገር ክገብሩ ከለዉ። እንታይ እየ ዝብል ዘለኹ? 100% ክትቆጻጸሮም፣ ክፉእ ክገብሩ ድሕን ደልዮም ሓንቲ ሰዓት ክትኣኽሎም ትኽእል እያ። ኣቤት ማሲ 24 ሰዓት ሞኒተር ክትገብሮም ኣይትኽእልን ኢኻ። ንኽፉእ ደቂቕ ይኣኽሎም እዩ ማለት እዩ። እቲ ኮንሲኮንስ ተረዲእኻዮም ግን ካብ መጀመርታ ሓደ እቲ STD ማለት እዩ። ሴክሹዋል ትራንስሚትድ ዲዚዝ ሲሪየስ ነገር። እዚ ከጓንፈካ እዩ። ካልኣይ ኣብዚ ግዜኻ ቆልዓን ገለን ክተምጽእ ትኽእል ኢኻ። ህይወትካ ክባላሾ እዩ። ብዓብዩ ኸኣ እንታይ እዩ? ንኣምላኽ ትጥሕስ ኣለኻ። ናይ ኣቦኻን ኣዴኻን ኣኽብር፣ ንእግዚኣብሔር ኣምላኽካ ኣኽብር ዝብል እቲ ኮቫነንት ማለት እዩ። ንዑ ኸኣ ጥሒስካ ትኸይድ ኣለኻ። ስለዚ ናይዚ ኩሉ ሳዕቤን ጽባሕ ንግሆ እንታይ ክመጸካ፣ ኣብ ህይወትካ ክመጸካ ኢልካ ኮፍ ኢልካ ነቲ ሳዕቤናት ምንጋር ጽቡቕ እዩ። ስለዚ ኦረዲ ጠቒሰ እየ፣ ዴቲን ተሪፉ። ኤኒወይ፣ እቲ ሁክ ኣፕ ማለት ናይ ሓደ ለይቲ ማለት እዩ፣ ዋላ ሓንቲ ካሊእ ትርጉም የብሉን። ኣብ ከምኡ እዮም ኣትዮም ዘለዉ፣ እዚ ካልቸር እዚ፣ እዚ ባህሊ እዚ ዘለናዮ፣ ኣብ ከምዚ ዓይነት ኣተሓሳስባ፣ እንስሳዊ ዝኾነ ኣተሓሳስባ፣ ናብ ከምኡ እዮም ዝኸዱ ዘለዉ። እቲ ኩነታት ኩሉ ድሕሪ ርኢኻዮ፣ ዴቲን እውን ተሪፉ እዩ ሕጂ ኢልካ ቆጸራ ገለ ምግባር የለን፣ ኣብቲ ካልቸር የለን። ስለዚ ክንጥንቀቕ ክንኽእል ኣለና። ሓደ ሓደ ግዜ ፕራይቨሲ ክንሕሉ ኣለና። ኩሉ ነገራት ድሕን ክትቋጸሩ ፈቲንካ፣ ክትሪኦ ፈቲንካ፣ እንታይ እዮም ዝኾኑ መሲልኩም? ናብ ረበል እዮም ዝቕየሩ ማለት እዩ። ኣብኣ ተሪኢኻዮም ከኣ ኣብ ደገ ክሓብኡ ይኽእሉ እዮም። ስለዚ ሓደ ሓደ ግዜ ሲልና ኩሉ ነገራት ምሽ ኣሎ፣ ክስታ ክንገብር ኢልና ክንፍትን የብልናን። We have to understand እቲ ሰንሲቲቪቲ ዘለዎ ዕድመ። እዚ ማለት ግን ካብ መስመሮም ክወፁ ከለዉ፣ ገለ ምልክታት ክትሪኦም ከለኻ፣ ምስ ዘይማዛኖም ክኸዱ ከለዉ፣ ብዙሕ ነገራት ምልክታት ክህቡኻ ከለዉ ግን ክትጥንቀቕ ኣለካ። You have to draw the line ማለት እዩ። እዚ ወደሓንኩም፣ እግዚኣብሔር ይባርኩም፣ ጽን ኢልኩም ስለ ዝሰማዕኹምኒ ማለት እዩ። Thank you.